زخونه هاللويا نت تبجاوينا زخونه عللتا يقبو يا هاللويا نمسكنك علنا علل النبلنا نبخان متس بحقوس نجزأك بحقوس إلل نبللك هاللويا ويتا لبنا بحقوس ملك هاي خمو تمسكن هاللويا بفقر ملك هاي خمو نمسكنك هاللويا أدحين كنا خمو نمسكنك هالنا هاللويا تبارك هاللويا نفسنا رخيبات تزلا فتاوي زحقوس فتاوي هاللويا قويتا يسوس هاللويا زحقوس فتاوي هاللويا زرد زدق فتاوي نص هاللويا حنسب مسفكر كل جزء زفكر نص هاللويا بارياتون تباياتون زي اللواوت هاللويا هاللويا سلا زفكرنا أمسك الكراني وحديق سماي حديق مدرس تنتلتلي نفسه مسوات حتيات جيرو نبو بجانا زحلف يسوع كريستوس سمو استبارك يقول سمو يبارك هاللويا تحراز قبرنا ما سرتنا فتح سمو يبارك بمحرتهم بفقرون ببركة بيتون دسك بنا زلو ببرهانو زمرحنا زلو كاو حزبهاتو وزستينا زلو حنجرنا حزيلنا زلو نسيو سمي بارخ أبون ولدو خمس حنجرو حنجرنا زلو أدين ولد خم التحقف كم الترارو حقفنا نزرارو وننزل لا يسوع هاللويا حزيلنا زلو تسكي منا زلو نسي هاللويا زجر فتاوي نفسنا رخيبات توزلا هاللويا كنافركم يكفت هاللويا أبقرنهم مسكنا له هاللويا علل تاب لسانكم الله هاللويا قويتا زقمطوا هاللويا سمو يبارك قويتا نمسكنك لنا نفسنا بأخ عريفة أمو تمسكن بأخ تحقوي سالة هاللويا أبتحت سلالك تقميت أبه الوالو متمسكن عقابتنا نسخايا منجنا نسخايا خمو نمسكنك لنا حقوسنا ملأتنا حيلنا تنسعنا ونسخاي خمو تمسكن هاللويا أمسكن وزقويتا هاللويا نفسهم اتفوتوا فتاوي أرخيبا هاللويا بتعم زفكرة كابانا أبليسوس تنقلنا نسي هاللويا أبزبنات كل حنجرنا يحجون حنجرنا له سبحوا النسي هاللويا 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 اتزرح رحلهم كمرحهم أب عين ما يتكب صحميم أيك تأمين أيك تصمونهم هارون أيك رخبون يصحوا في هاللويا قبل مش خازوا علي فتاوينا هاللويا كبرها بون إذا أملاخ ذا هاللويا سكعلل تنتاقعيت الناس قويت هذا هاللويا رغبنا يزلنا فتاوي خميز بلا مسلكم هاللويا نزل العالم زفكرين هاللويا كفقر استل على خا سلا أدخلنا بجانا مسكل كراني استسقلي هاللويا سمو يبارك هاللويا كبود في زل النسي هاللويا أرايد عروز نبره هاللويا سبخت وانجيل زقبرين هاللويا سمو يبارك نفسي رغيبات توزلا فتاوي زمرتيو كمنون العلي تو ونتا زي تلم زبنات ازي قويتا خازي فتاوي هاللويا مزمران حقوز اسك هاللويا اسك خنزمرو لينا فتاوينا هاللويا حنسا مسفكر كل زي زفكر هاللويا تفتحنا هاللويا حراقيرنا يمو هاللويا زاسرنا نقر يلن هاللويا حرقن كون ود أملاح حرنا توتينا هاللويا رغيباتو زلا فتاوي فرتهم منون العلي يجي زي الوتو بولتا كيانو زي تلم زبنا
نسيو عبرخا نسيو مسعواتي نسيو نسيو نفسي رخيبة زلا فتاوي من رزق من العلي يزي زين وتوك ولتا كيدانو زين نزمنا نزمنا نفسي رخيبة زلا فتاوي سمر رزق من العلي يزي زين وتوك ولتا كيدانو زين نزمنا نزمنا ኢየሱስ ክርስቶስ ጎይታዬ አፍቃሪና ኸምዚ ሃሌሉያ ንዘበናት ዘይልወጥ አንሳ ምሰፍቀረኻ ፍቅሩ ዘይጠልም ዘይጎድል ሃሌሉያ ነቲ ዘፍቅረና ዘሎ ሃሌሉያ ካብ ሓጢአትና ብደሙ ዝሓፀበና ተጻሒፉሉ ሃሌሉያ በዛ ሰዓት እዚኣ ኢየሱስ የፍቅረካ ኣሎ ሃሌሉያ አፍቅር የብለካ ኣሎ ሃሌሉያ ሃሌሉያ ጎይታ የፍቅረና እዩ ሃሌሉያ ተፈቂርኪ ኢኹም ጎይታ ቅቡል እዩ ንሱ ሃሌሉያ ስሙ ይባረክ ሃሌሉያ ጸላእት ከለና ዘፍቅረና ንሱ ሃሌሉያ ንጽልለና እግዚአብሔር አቦ ተዘፍቀርካና ዓብ ፍቅሪ ብመንፈስካ ክግለጸልና ንጽልለና ሃሌሉያ ብስም ኢየሱስ ክርስቶስ ንፍልጠት ሓለፍ ትብላ ፍቅሪ ላትካሞ ጎይታ እዚ ፍቅርኻ ዝኸመይ ምዃኑ ብምርዳእን ብምስትውዓልን ብመንፈስካ ክግለጸልና ኣብ መንጎና ኸዓ እናበዝሐ ክኸይድ ንጽልለና ጎይታ ብስም ኢየሱስ ክርስቶስ ሃሌሉያ እግዚአብሔር አቦ ናብ ፍቅሪ እናዓበና ክንከይድ ሃሌሉያ ብፍቅሪ ተተሓሒዝና ክንከይድ ጎይታ ፍቅርኻ ክትፍስሰልናን ክትገልጸልና ንጽልለና ሃሌሉያ ኢድኩም አልዕሉ ሃሌሉያ ፍቅርኻ ይገለጸለይ እቲ ዘፍቀርካኒ ፍቅሪ ይገለጸለይ ካብ ዘለዎ ንላዕሊ ክግለጸለይ ይደሊ ኣለኹ በልዋ ሃሌሉያ እግዚአብሔር አምላኽና ፍቅሪ ሃሌሉያ እግዚአብሔር አቦ ፍቅርኻ ይገለጽ ፍቅርኻ ክግለጸለይ ይደሊ ኣለኹ ጎይታ ብምስትውዓል ክግለጸለይ ይደሊ ኣለኹ ጎይታ ኣብዚ ጉባኤ እዚ ፍቅርኻ ይገለጽ ፍቅሪ ይብዛሕ ጎይታ ሃሌሉያ እናበዝሐ ይኺድ ጎይታ ሃሌሉያ ኣብ መራሕትና ፍቅርኻ ይብዛሕ ብስም ኢየሱስ ክርስቶስ ኣብ ኣዴታት ፍቅርኻ ይብዛሕ ኣብ ቦታት ፍቅርኻ ይብዛሕ ጎይታ ሃሌሉያ ምስ ኩሎም ቅዱሳን ነታ ንፍልጠት ሓለፍ እትብላ ፍቅሪ ኣምላኽ ክትፈልጥዋ ተጻሒፉሎ እሞ ክሳብ ኩሉ ምልኣት ክርስቶስ ክትመልኡ ከም ዝተጻሕፈ ፍቅሪ ምልኣት ሃሌሉያ ፍቅሪ ምልኣት ሃሌሉያ ሃልሃል ዝብል ፍቅሪ ይፍሰስሎም እዩ ሃሌሉያ ሃልሃል ዝብል ፍቅሪ ብመንፈስካ ኣብዚ ጉባኤ ይፍሰስ ሃልሃል ዝብል ፍቅሪ ኣብዚ ጉባኤ ብመንፈስካ ይፍሰስ ሃሌሉያ ኣብ ቅድሚ ዓይነይ ክቡርን ስለ ዝኾንካ ስለ ዘፍቀርኩኻ ድማ ተጻሒፉሉ ሃሌሉያ ጎይታ ኣፍቂርክሎ ሃሌሉያ ፍቅሪ ዝጎደለካ ዝመስለካ ሎሚ ጎይታ ከምዚ ይብለካ የፍቅረካ ሃሌሉያ ጽሑፍ ሃሌሉያ ጎይታ የፍቅረና ሃሌሉያ እስኪ ጎይታ ኢየሱስ የፍቅረካ ይብል ወትጎንኹም ዘላ ሃሌሉያ ጎይታ ኢየሱስ የፍቅረካ እዩ ንገሩለይ ሃሌሉያ ሃሌሉያ ንጎንኹም ዘሎስ ጎይታ ኢየሱስ የፍቅረካ እዩ
ጎይታ ይፍቅረካ እዩ ሃሌሉያ ስምካ ይባረክ ነመስግነካ ኣለና ስለ መዘምራን ንጽልለና ስለ ህዝብ አምላክ ንጽልለና እግዚአብሔር አብ በመንፈስካ ሁሉ ክትሐልፎ ንጽልለና በኢየሱስ ክርስቶስ ደበና ናይ መንፈስካ አብዝ ጉባኤ ይፍሰስ ህላውነትካ ይብዛሕ መጽኻ ስቃይ ትበል ጎይታ ሃሌሉያ ተዛረብ ዳህስስ مقنع زدلي يقنع دنن زبلك يقنع قويت هاللوا مفتاح يخون مفواس يخون نبلا لنا بيسوس فنحني يخون نبلا لنا بيسوس بقويتا بيسوس كريستوس زقوباي نعبي نبزحك خير حدشتي زدحنا نفسات ناتوسخوك خودن نصلي لنا قويتا بسم يسوع كريستوس إذا خمت كبرك أنا أمنا لنا هاللوا قويتا يفكرنا يا هاللوا تتصوع عنا أمون يا هاللويا أما نقدي أمدري بدأ أحدقني نسا هاللويا نسا أيتنتنني هاللويا قنا خا كلك زي يدق في نسو نزو دوق يلعل نسو نزو حمام يفوس يوسوس هاللويا لبوم استزبره يزنن نسا هاللويا كلفتحو مسقانا يعتق نسا هاللويا كومي يوسوس هاللويا كومي تصحيف دولو كومين أنا أمن هاللويا اسك خبرها بو نقويت أبيتو خبرها بو عللت أبيتو نزع أما أخلنا زلو استحرد قنشل هاللويا سلازف كرلنا استحرد لنا هاللويا سم يسوس آمين هاليلويا يسوس قويتا بس منفس زخن كتسلينا እግዚአብሔር ይባረክ ሃሌሉያ ሃሌሉያ እስከ ክንዴኖቲና ነዝ ጎይታ ዝኽነ ዕብዮ ዝመጻና በዝማዓት ዘህዋት በሐቂ ከምልኸ ዝመጻእኩ ዝብል እግዚአብሔር ይባረክ አሜን ሃሌሉያ አምላክና እሙን ይሕዋቴ ሃሌሉያ ትነምልኾ አምላክ ንሱ ህያው እሱ ከዓ መንፈስን በሐቅን ክነምልኾ ይደላ አሜን بمنفسن بحقن يسجدلو منفسن بحقن كا كنملقو يدل حواتي እግዚአብሔር ይባረክ ሃሌሉያ እስከዝ ተዳለው ሰብ حواتي አምላክ እሞን حواتي ሃሌሉያ ይርኢ አምላክና ይሰምዕ حواتي ከመይ ተዳሊና ከምዝ መጻና ይርኢና ሃሌሉያ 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 ያየናል የማያይ ሲመስል ይሰማናል በብርቱ ዝም ሲል አለ የሚሰማ በዙፋኑ ይደርስልኝ በማዳኑ ሃሌሉያ ያየናል የማያይ ሲመስል ይሰማናል በብርቱ ዝም ሲል አለ የሚሰማኝ በዙፋኑ ሚደርስልኝ በማዳኑ ያየናል የማያይ ሲመስል ይሰማናል በብርቱ ዝም ሲል አለ የሚሰማ በዙፋኑ ሚደርስልኝ በማዳኑ ሃሌሉያ ያየናል የማያይ ሲመስል ይሰማናል በብርቱ ዝም ሲል አለ የሚሰማ በዙፋኑ ሚደርስልኝ በማዳኑ እግዚአብሔር ይርኢ ሕዋተይ አምላክና ይርኢ አሜን እግዚአብሔር ቀረባ ይሕዋተይ አይዶኖ ይፈልጥን ግናኸ እግዚአብሔር ይርኢ እግዚአብሔር ይምልስ እግዚአብሔር ይሰማ ሃሌሉያ ዘይርኢ እኳ ተመሰለና ሃሌሉያ ሎሚ ግን እግዚአብሔር ይርኢ ሕዋተይ ሃሌሉያ ዝደንጎየ እኮ ተመሰለና እግዚአብሔር ግን ህያው ሕዋተይ ሃሌሉያ ኣብ ግዚኡን ኣብ ሰዓቱን ሰናይ ዝገብር አምላክ ኦ ሃሌሉያ ሃሌሉያ እግዚአብሔር አምላክና ዝተባረከ ይሁን ሃሌሉያ ቃል አምላክ ከንብቤ እግዚአብሔር ይባረክ ዝቃል ዝኻ ሓቢርና ጎይታ
ኣምልኾይና እግዚኣብሔር ይመስገን ሃሌሉያ ኢሳያስ 53 ካብ 9 ጀሚሩ ከምዚ ይብል ቃል ኣምላኽ እከይ ዘይገበረ ሓሶት ከዓ ኣብ ኣፉ ዘይተረኽበ ከንሱሲ ምስ መቃብሩሲ ምስ ረሲኣን ገበሩ እዩ ብሞቱ ግና ምስ ሃብታማት ኮነ እዩ እግዚአብሔር ግና በመከራ ሕምሽሾ ፈተወ ነፍሱ ንመስዋዕት ኃጢአት ምስ ወፈያ ዘርኢ ክርኢ መዓልታቱ ከዓ ክነውሕ እዩ ፍቃድ እግዚአብሔር ከዓ አቢዱ ከስልጥ እዩ ጻማ ነፍሱ ክርኢ ክጸግብውን እዩ እቲ ጻድቅ ባርያ ብፍልጠቱ ንብዙሓት ከጽድቅ አበስኦም ድማ ባዕሉ ክጸውር እዩ ነፍሱ ንሞት ዝወፈያ ምስ በደለኛታት ከዓ ስለ ዝተቆጽረ ስለዚ ግዲኡ ምስ ዓበይቲ ክመቕሎ እየ ምርኮውን ምስ ሓያላት ክመቅል እዩ ግናኸ ኃጢአት ብዙሓት ጾረ ምእንቲ በደለኛታት ከዓ ለመነ ኢሉ እግዚአብሔር ይባረክ ሕዋተይ ነቲ ተሰቕለልና ነቲ ኣብ መስቀል ኩሉ ዝወዳእልና ኣምላኽ ተፈጸመ ኢሉ ዝወዳእልና ኣምላኽ ክብሪ ይኹን አሜን አሜን ሕዋተይ ሃሌሉያ ኢየሱስ ቃይሉ ሕዋተይ በሐቂ እዚ ጎይታ እዚዩ ኩሉ ኮይንልና እግዚአብሔር ይባረክ አሜን ሕዋተይ እዚ ክርዳእና ይግቦይ አሜን እዚ ክርዳእና ይግቦይ ጎይታ ኣብ መስቀል ኩሉ ተፈጸመ ኢሉ ወዲእና አሜን دحرك أبو بركة أباريخنا آمين بالسماوي بمنفسه بركة زبلسي أب سمايات باركنا أملاخ أبو ويتانا يسوع كريستوس سمو بروح يكون آمين أملاخنا يبارك حواتي أملاخنا يبارك إذا قال زمنا بقولنا لو ما استفدت أملنا نذكرنا نزمرينا እግዚአብሔር ይባረክ ኢየሱስ ከአይኑ ነትመጽት ዝመልአ ምስተዓመ ተፈጸመ በለይሉ አሜን رؤسك أنني نفسك وطن إذا سلين سلكم من يحواتي آمين هاللويا حجوين كنزمر لينا نزقويت هذا هاللويا انتهي نابلنا كنزمرين حواتي هاللويا هاللويا تبارك كنيو تمسكن يبلين ناتي زبلو تاريخ تفتسمه يلكايها أبتمسكن زتجبر اللي وعلت زكيروي زتخفل اللي واقع يسوع يمسكنا كأنه كوينا آمين نزع أملاك زخنا مسكنوينا حواتي بحق ناترد أبو ناي مسكل وعلت ناترد عنا هنا كمباركون أملاكنا هاللويا
ብሩኽ ኣፍቃሪ ኣሕዋተይ ሃሌሉያ ነትዘፍቅሮ ወዱ በጃ ክሳብ ክንዚ ዘፍቅረና ኣምላኽና ስሙ ብሩኽ ይኹን ኣሕዋተይ ተፈጸመ ኢሉ ውዕለት ኩሉ ኣብ መስቀል ዝወድአና ንሕና ሰላም ምእንቲ ክንረክብ መቅፃዕቲ ኩሉ ናብኡ ዝወረደ ኣምላኽና ስሙ ብሩኽ ይኹን ኣሕዋተይ ኣምላኽና ይባረኽ ነዚ ኣምላኽ እዚ ምስጋና ይግብኦ እዩ ኣሕዋተይ ሃሌሉያ ሃሌሉያ ኣብቲ መስቀል ዝተገብረለይ ውዕለት ዘኪረዮ ዝተኸፍለለይ ዋጋ ኢየሱስ የመስግነካ ኣብቲ መስቀል ዝተገብረለይ ውዕለት ዘኪረዮ ዝተኸፍለለይ ዋጋ ኢየሱስ የመስግነካ እስከ ጉባኤ ዘምሮ ነዝሃለ መስቀል ዝተገብረለይ ውዕለት ዘኪረዮ ዝተኸፍለለይ ዋጋ ኢየሱስ የመስግነካ ኣብቲ መስቀል ዝተገብረለይ ውዕለት ዘኪረዮ ዝተኸፍለለይ ዋጋ ኢየሱስ የመስግነካ ኣብቲ መስቀል ዝተገብረለይ ውዕለት ዘኪረዮ ዝተኸፍለለይ ዋጋ ኢየሱስ የመስግነካ ሃሌሉያ ኣምላኽና እሙን እዩ ኣምላኽና እሙን እግዚአብሔር ሕያው እዩ ኣሜን እትነምልኾ ኣምላኽ ንሱ እሙን እዩ እግዚአብሔር ይባረክ ሃሌሉያ በዚ ቃል እዚ ርእሰይ ጽልየሉ ነይረ እግዚአብሔር ከዓ በሐቂ ውሽጠይ ሰራሰር ነይሩ እግዚአብሔር ይባረክ ሎሚ እግዚአብሔር ይዕንትና ይክፈቶ ኣሜን ድሕዋት ናብቲ ሕያው ዝኾነ ናብቲ ትኹል ዝኾነ ቃሉ መታን ክነስተውዕል እግዚአብሔር ይዕንትና ይክፈቶ
يعنتي أقلقلتنا يعنتي حزب أملاك يخفت بلالو يعنتي إذا ما حبر زي يخفت لمن تاي مسيلكم زي عبير عين أنت زي كفته ولا حدا زي عبير من ممكن قبرين غلنا حواتي انتايلو ويتازي انتايلو مسيلكم نتن صحفات كستو علوانسي يعنتهم كفت لهم العمي يعنتي كفت سكبلو حواتي بحقي زي عبير يعنتنا يخفت نتن صحفات كستو علوان امين زي عبير يبارك بحق حواتي قتيلو عبدي نسبيه مهاوس كبلهم كله حواتي نسو دما اتوم ننبيات بتزاربو كله نمأمانسي لبوم سدون ويلو امين لوم لبنا ايدون حواتي نمأمان فطنات نقول بك هللويا املاقنا اموني حواتي املاقنا اموني حواتي هللويا سماي تميت كاكوا حواتي بقى كبر املاق يزنتو بعلو እግዚአብሔር ይባረክ ፍጥረታት ሁሉ ሪኻስ ክብር አምላክ ይዘንቱ እዛ አምላክ ዝ እሙኒ حواتي ሎሚ አብ ነገራትና እሙኒ አምላክና አሜን አብ ነገራትና ህያው حواتي هللويا ሎሚ ተአምሮ ዝኸፍት ጎይታ ንሱ ህያው حواتي አእምሮና ይከፈቶ አእምሮና ይከፈት አሜን አእምሮ ዝኸፈተ ጎይታ حواتي ነተን ጽሑፋት ከስተውዕል ወንሲ አእምሮኦም እንታይ ገበረሎም ከፈተሎም አሜን ነተን ጽሑፋት ከስተውዕል ወን መታን አእምሮኦም ከፈተሎም አነ ንርእሰይ ጸለኹ ጸሎቲ ነዚ ጉባኤ በኢየሱስ ስም ጸልለኹ አእምሮና ይከፈት እግዚአብሔር አእምሮና ይከፈቶ ሃሌሉያ እጆይን ክንዝምሪና እግዚአብሔር ይመስገን አነሲን አምላኸይ ያአሙነ ይቅንብሊና አሜን አምላክና አሙኒ እግዚአብሔር ይባረክ ሃሌሉያ እግዚአብሔር ይባረክ ሃሌሉያ አይኖሳ ካብዝ መንፈሲ በሐቅ ጎይታ ንስኻ አሙኒ ይኻም ነገረ ይንበል حواتي ሃሌሉያ ባረክ
ካለይ ድሌተይ ምስ መላካለይ ምስ መለስ ካዮ ጸሎተይ ምስ መለስ ካለይ ምስ መላካለይ ድሌተይ ምስ መላካለይ ምስ መለስ ካዮ ጸሎተይ ምስ መለስ ካለይ ዝባነይ አይሂበካ መንገደይ አይከይድ መብጽዓይ ፍጽም እምበር እምለስ መዓኻ ሰግድ ዝባነይ አይሂበካ መንገደይ አይከይድ መብጽዓይ ፍጽም እምበር እምለስ መዓኻ ሰግድ ምስጋናይ ንዓኻ ጥራይ ስግደተይ ንዓኻ ጥራይ መዝሙረይ ንዓኻ ጥራይ ምግባር ንዓኻ ጥራይ እስከ ንጎይታ ኣእዳውና ልዕልና ክብሪ ክንጎይ ሃሌሉያ ክብሪ ይግባእካ ክብሪ ይግባእካ ምስጋናና ኣምልኾና ኩሉ ንስኻ ክበረሉ ጎይታ ስለዝሃብካና ጊዜ ወይ ንባርከካ ንዕብየካ ንስምካ ንባርኮ ኣለና ድሙቕ ጣጥዒትን እልልታን እዚ ጎይታ ዝደጊምና እግዚኣብሔር ይባርክ እግዚአብሔር ሰናይ አምላክ is a good God amen አሙን አምላክ ስለዚህ በዚህ ቃል እስከ በ50 ኮይና I want you to declare እዚ ቃል እዚ በ50 ኮይና ካላይ ዜና ምዕራፍ 10 ዘሎ ቃል ከንብብና ካብ ካላይ ዜና መዋዕል ዜና ምዕራፍ ካላይ ምዕራፍ 10 ዘሎ ቃል የሰፋት ተዛረበው ቃል እዚ በ50 ኮይና ከንብብ ደስ ብለን በዚህ ገና አንጸልይና ኣብ ካላይ ዜና ምዕራፍ 10 ካብ 5-6 ዘሎ ቃል በ50 ከንብብና እግዚአብሔር አምላክ ተባረከ ይሁን አሜን እዚ ቃል ዝምሰንበብና በ50 ክንጽልይና ባስከ አብደለና ተሲና ለዚህ ቃል እስከ እንዳዘከርና አምላክ ስለ ሀገርና ስለ ህዝብና በዚህ ቃል ዲክሌር እንገብና ጌታ ይባረክ thank you lord ካብ ንሰምዖ ወሬ ካብ ንሪኦ ነገራት ኩሉ ዝሓለፈ ጽዑድ ኾነ ቃል ኣለና ጌታ ይባረክ አሜን ለዚህ ሁሉ በዚህ ቃል ዘሎ ማዓንቲ በዩቲዩብ ኹም በዜናኹን አምሮኹን ከቢድኩም ዘሎ ስለ ሀገርና ስለ ህዝብና ንሓስብ ከና ከቢድና ዘሎ ነገራት በዚህ ቃል እዚ ገና ማዕሎም ማዓንቲ አምሮና ክንሐድሽና ጌታ ይባረክ አሜን ቃል አምላክ ከም ዝብል እስከ በ50 ኮይነን በበስከም ወን ዲክሌር ቃል አምላክ ለዝኾነ ወን ሪኒው አማን በዚህ ቃል እዚ አመራፍ 5 ዘሎ ንጉስ የሰፋጥ ድማ አመንጎ እቶም ካብ ይሁዳን ካብ ኢየሩሳሌም ዝተኣከቡ ህዝቢ ወይ ካቶም ማሕበር ኣብ ቤት እግዚአብሔር ኣብ ቅድሚቲ ሓድሽ ኣጸዳ ደው በለ ይብል ከምዚ ስዕብ ኢሉኻ ካ ጸለየ እግዚአብሔር አምላክ አቦታትና ንስኻ እንደይኮንካን አምላክ ሰማይ ኢሉ ጌታ ይባረክ አሜን ንስኻ እንደይኮንካን አምላክ ሰማይ እቲ ዝኾነስ ንኹለን መንግስትታት አህዛብ ዝገዝእ ድማ ዘይኮንካን ንስኻ እንደይኮንካን ሓይልን ስልጣንን ካብ ኢትካ እሞ ዝቃወመካ ዝኽእል የልቦን ኢሉ ጌታ ይባረክ አሜን ንስኻሲ አምላክ ሰማይ ኢሉ ጌታ ይባረክ አሜን ኣብ ልዕሊ ነገስታት ኩሉ እግዚአብሔር ስልጣን ዘሎ አምላክ ጌታ ይባረክ አሜን ነገራትና ኮንተ ደይ ተረዳእና እግዚአብሔር ግን ኣብ ልዕሊ ስልጣናት መንግስታት ኩሉ ዓቢ አምላክ ሓያል አምላክ ዝመደቦካ ዝኽልክሎ ማንም የለም ጌታ ይባረክ አሜን በዚህ ማይንድሴት ኮይና ንግዛ ሀገርና እግዚአብሔር ስኻ አምላክ ሰማይ ኢኻ ንበሎ እግዚአብሔር አምላክ እግዚአብሔር ብለስ ዲክሌር ኢድና ዒልና እግዚአብሔር ነመስግን ነው
نباركو سلا هاجرنا سلا حزبنا እግዚአብሔር አምላክ ነመስግነካ በዚህ ቃል እግዚአብሔር ስኻ አምላክ ይኻ እግዚአብሔር አምላክ ሰማይ ንጉስ ኩላ ምድሪ ካሞ ስለ ህዝብና ስለ ሀገርና በዚህ ቃል ዝንጸናና እግዚአብሔር አምላክ አነን ህዝቤን እግዚአብሔር አምላክ በዚህ ቃል እንጸናና ልብና አይሽበርን አምሮና አይሽበርን እግዚአብሔር አምላክ ብንሰምዖ ብንሪኦ ነገራት ሁሉ ውልኖ እግዚአብሔር we believe in አምላካይና እግዚአብሔር አምላክ we declare ዕቤትካ ነው ወጃዝ ቦታ ዝሎም ማዓንቲ በዚህ ቃል ዘጸናና ሎ ማዓንቲ ንገዛና እንምለስ ካብ ሰማዕናዮ ዘመን ዘነታት ኩሉ እግዚአብሔር አምላክ ልብና በዝን ጻና ህዝብኻ በኤርትራ በኢትዮጵያ ኩሉ በኢትዮጵያ በፋሒል ደሎ ህዝብኻ በዚህ ቃል ይጻናና እግዚአብሔር አምላክ እስከን ቃል እንዘምር አምላክ ሰማይ ንጉስ ኩላ ምድሪ አምላክ ሰማይ ንጉስ ኩላ ምድሪ ስምካ ይባረክ ሃሌሉያ አብ ሰማይ ያ ምድሪ ስምካ ይባረክ አብ ሰማይ ያ ምድሪ አምላክ ሰማይ ንጉስ ኩላ ምድሪ አምላክ ሰማይ ንጉስ ኩላ ምድሪ ስምካ ይባረክ አብ ሰማይ ያ ምድሪ yes lord ስምካ ይባረክ አብ ሰማይ ያ ምድሪ one more አምላክ ሰማይ hallelujah ንጉስ ኩላ ምድሪ oh we give you glory father la samai nugus kulla midri simkai bare ab samai ya midri simkai bare ab samai ya midri እግዚአብሔር አምላክና ነመስግነካ እጁን እግዚአብሔር አምላክ ዕቤትካ ነውጅ እግዚአብሔር አምላክ አብ ሀገርና እግዚአብሔር ዕቤትካ ይረአ አብ ህዝብና ይረአ እግዚአብሔር አምላክ አባዛውንቲ አብ አረጋውቲ እግዚአብሔር አብ በዴታት አብ ወልታት አብ ኩሉ እግዚአብሔር አምላክ አብ ስራት እግዚአብሔር በኩሉ መልኩ ተሐልፉ ደሎ ህዝብና እግዚአብሔር አምላክ አብ ኩሉ ቦታ እግዚአብሔር አምላክ ናይ ክርስቶስ ሰላም እግዚአብሔር ምሕረት ነውጅ ምሕረት ከበዝሕ እግዚአብሔር አምላክ ወንግስነት ከበዝሕ ነገስታት ክትቀየር ትኽእል እግዚአብሔር አምላክ ክትልወጥ ትኽእል እግዚአብሔር አምላክ አምቦ እግዚአብሔር ልብና አብዝነ እግዚአብሔር አብ ቃልካና ባኻን ንገብር እግዚአብሔር አምላክ ስለ ሁሉ ነገስታት ነመስግነካ ስለዛ ሀገር ዚያ ነመስግነካ ስለዛ ምድር ዚያ ነመስግነካ እግዚአብሔር አምላክ በሁሉ ስቃድ ሐልፍ ደሎ አዛብ ምድር እግዚአብሔር አምላክ በኢየሱስ ክርስቶስ ስም አምላክ ሰማይ ካሞ አኩለን ሀገራት ጣልቃት አቱ ትኽእል ንጉስ አቢ አምላክ ካሞ አኩለን ሀገራት ጣልቃት አቱ አወረ ወግ ደሎ ሁሉ እግዚአብሔር አምላክ ናትካ ሰላም ናትካ ምሕረት ናትካ ጣልቃ አቱ እግዚአብሔር አምላክና በጎይታ በኢየሱስ ክርስቶስ ስም ነመስግነካ እስኻ አቢ አምላክ ካሞ እግዚአብሔር ናህን ውድ ሰካለና ነኽብረካለና ወግእናትካ ነመስግነካለና ሁሉ ወጋት እግዚአብሔር ናትካ እግዚአብሔር አምላክ ህዝብኻ ተድሕን ህዝብኻ ትጽውዕ እግዚአብሔር አምላክ ንህዝብኻ ትዝንን ህዝብኻ ትፈውስ አቢ አምላክ አሞ ክብሪ አምልኾ ዕቤት ስግደት ኩሉ ንዓኻ ይኹን በጎይታ በኢየሱስ ክርስቶስ ስም አሜን praise the lord እግዚአብሔር አምላክ ሰናዩ አሜን ከመይ አምሲኹም ከመይ ውዒልኩም ጎይታ ይባረክ እግዚአብሔር ሰናዩ እንኳን ደሓን መጻኹም praise the lord አሜን እዚ ጴኒኤል ቸርች ይባሃል ንመጀመርያ ሎማዓቲ ንመጀመርያ ዝመጽእ ዘለኹ ቦታ ዝበለሰም ተዓሎ ክንፋለጠኩም ኢካ ዌልካም ክንብለኩም as a family ኣብዚ ቦታ ንመጀመርያ ጸብዕ ኣሎ عدل كباكم دل عبد الله مبارك أيتكم دعركم مني كنا فعلتكم كم محبر دعرالن مجمع بس ولا أيتكم كثر أسبلاني أوكي حبتي بس ما كبر فيبن كبادي سابع ويلكم فيبن ويتاي بارك ويتاي بارك على سبالو praise the Lord goita barak ala kullu da goita goita barak feben mlax baraki zbet amlax goita barak qad hamet akhi እግዚአብሔር አብዝሕ ባረክ ጎይታ ይባረክ praise the Lord እግዚአብሔር ሰናዩ praise God ናባን ውሕድ announcement ለኒ ነገራት ከም ቀደሙ ፕሮግራማት ከም ዘሎ ናይ ቀደም መስርዕ ዘሎ ረቡዕ ጊዜ ናይ ካብ ሰዓት 6 ጀምር ናይ ወንጌል አገልግሎት ጋር ስርጭት ኣሎ ኣብ ሰዓት 6 ሰዓት 8 ዘሎ ኣብዚ መጽኦም ዝጽልይ ሕዋት ኣሎ ስለዚ ኣብዚ ቦታ እዚ ብፍላይ ሕጂ ሳመር እንዳኸደ መጽእ ኣሎ በተኻለ መጠን ኩልና ጊዜ እንዳሃብና ኣብዚ ናይ ሳመር ጊዜ ወንጌል እንተድባሃ ክንሳተፍ በተክርስቲያን ተተሓስብ ጎይታ ይባረክ ካልእ ሶኒ ሶልስ ረቡዕ ሐሙስ ካብ ሰዓት 6 ኣብ 8 ጸሎት ጅምር ሰዓት 10 ናይ ዙም ፕሮግራም ኣሎ እዚ ከም ቀደሙሎ ማለት ካብ ሰዓት 8 10 ኩልና ኣብዚ ቦታ zonካፈል በተክርስቲያን ተዕድም ቀዳምካ ካብ ሰዓት 5 ሰዓት 8 ኩሉ ጊዜ ካብ ሰዓት 5 ናይ ጸሎትን ናይ ቃልን ጽቡቕ ጊዜ ኣሎ በተክርስቲያን ካብዚ መጽኦም ትካፈሉ ደጊማ ተተሓሳስብ ጎይታ ይባረክ ሰንበት ካልእ ከምዚ ቀዳማይ እብረ ካብ ሰዓት 9 ጀሚር እስከ 11
كلا إبرة كاب عصرت حادث حدا فرعند الله ساسايو ناي منسيات فوكس زجبره كاب ساعة حموشة ساعة شوعات الله كم هو عربي ناي منسيات برنامج الله لازم كاب عصرت سلسلة من لعل لغون منسيات بمولهم دكوهم مبزوط كافلو إنكارج جبرهم قويتا بارت لازم زيت كم دول مصنعات برنامج كقول لك زي ربع عبوتو ويكا فحيلو قون خيلي عبوتو ناي مصنعات برنامج قد صاري قويتا بارت آمين فولي مثلا بعث هذا الله أبز مثلا ماي عسرة ويكا ميازع عسرة عربي حدال صلت الله ويتا برا عربي كاب ساعات عصرت حدا نمشي جميرو كحدال صلت الله لازم مثلا عربي علت عسرة كاب عصرت حدا حدال صلت أب بتخرسان ككايدي لازم كل لهم أبزوت تكافلوا بتخرسان تعجم عربي صباح كاب ساعات عصرت حدا جميرو all night صلت برنامج وكايدي ويتا برا كله نجار كاني بناي كوفيد قداي أبزوت أبزين أي كوفي ناي شاي جزء ده البرنامج الله سلازي حواتنا بتحتي ناي كوفين جزء نشان جزء تداريلو سلازي توم زي تواقو سبات أبدأ تداريلكم الله توم فلوشيب دقوب سبات كاني كوفين تايد بالن ده البرنامج عند حاسكم قرب فلوشيب دقوب بتقول بتخرسان تتحساس بويتاي بارا نعمج أرشا 20 مبانك نكمينا بويتاي بارا آمين سلازي جزابيه سناي سلازي 20 مبانك نبكلنا كم زي تطوينا كنا ملخص أنحنا أملخوا يبويتاي بارا آمين أبقى ما أملخ 20 مبانا إحنا هنقرب جزابيه نأملخوا جزيمو سلازي 20 مبانا حزنا مسحاونا خوينا حنسا هنصلينا بويتاي بارا قدس عبا أملاح زون كجزابير أبونا مسكنا كلنا جزابير أملاح لو ما عتوم فقط كا أبيت كمسين لنا مبزه نقبره ونصلي جزابير أملاح نتيم عشان ما بعنده هو جزابير أملاح تباركهم نصلي الله باسم يسوع حوارو سيتلم قانو أبنى كريكو
ፈጽሙ ክሪኦያነ ክሪኦዬ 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 አነ ክሪኦዬ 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 አነ ክሪኦዬ ካይኮነ ከሎ መዘመር ካይኮነ ከሎ መመስገን ካይኮነ ከሎ መዘመር ካብቲ ክፍሊ ሓደ ሎም መዓልቲ ኣብዚ ናይ ንጎ ክንርኢና ነቶም መናእስያት ዝኾንኩም ኣብ ናይ ምሸት መፁ ኢንከረጅ ገብረኩም ካልኦቱን ድማ ክትእድሙ ናብዚ ናይ ምሸት ፕሮግራም ኢንከረጅ ገብረኩም ትጽቡቑ ድማ መናእስያት ከምቲ ወለዲ ወይ ገላብዘ ናይ ንጎ ንመጽእ ሕውኽ ስለ ዘይብሉ እታ ትምህርቲ ምስ ወዳእናያ ሓቢርና ድማ ዲስከስ ጌርና መሊስና ሻይ እንዳሰተና ብሲልና ኢና ንኸይድ ስለዚ ከረጅ ገብረኩም ኩልኻትኩም ሲ ነዛ መጽሓፍ ሓቢርኩምና ከተጽንኡ መታን ስለዚ ሎም መዓልቲ ኣብኣ ድራእናያ ሓንቲ ቃል ክንርኢና ኣብታ መእተዊ ዘላ ካብዚ ቃል እዚ ድማ እግዚአብሔር ከም ዝዛረበና በዚ ረፍድ እዚ እምነተይ እግዚአብሔር ይመስገን መልእክቲ ጳውሎስ ናብ ሰብ ፊልጵ ምዕራፍ 1 ካብ ቁጥር 1 ክሳብ 11 ዘሎ ክነንብብ ኢና ከም ትወትሩ ንገብሮ ንኽብሪ ቃል አምላክ ካብ ዘለናዮ ሓፍ ክንብልካ ሓተኩሜ ቃሉ ክነንብብ ኢና እግዚአብሔር ይመስገን ራይ በስም ጎይታ ኢየሱስ ከምብቦይ ጳውሎስን ጢሞቴዎስን ባሮት ኢየሱስ ክርስቶስ ናብቶም ኣብ ፊልጵ በክርስቶስ ኢየሱስ ዘለው ኩላቶም ቅዱሳን ምስ ኤጲስቆጶሳትን ዲያቆናትን ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይኹን ብዝዘከርኩኹም ዘበለ ጊዜ ኣብ ኩሉ ጸሎተይ ምእንቲ ኩላትኩም በሃጎስ ጸሎትና ገበርኩ ኩልሳ ንአምላኽ አመስግኖ ኣለኹ ስለቲ ህብረትኩምን ንምስፋሕ ወንጌል ካብ ተቀዳመይቲ መዓልቲ ክሳዕ ሕጂ እታ አባኻትኩም ሰናይ ግብሪ ዝጀመረ ኸኣ ንሱ ክሳዕ እታ መዓልቲ ኢየሱስ ክርስቶስ ከም ዝፍጽሞ እዚ ተረዲእዮ ኣለኹ ብመኩሐይ ኮነ ብናይ ወንጌል ምምጽራይ ምጽናዕ ኩላትኩም ብጸጋ መማቕልተይ ስለ ዝኾንኩም ኣብ ልበይ ስለ ዘለኹም ምእንቲ ኩላትኩም እዚ ከሓስብ ቅኑ እዩ ብለውሃት ክርስቶስ ኢየሱስ ንኹላትኩም ከመይ ገይረ ከም ዝናፍቀኩም አምላኽ ምስክር እዩ ንኽብሪ አምላኽን ምስጋንኡን እቲ ብኢየሱስ ክርስቶስ ዝርከብ ፍረ ጽድቅ መሊእኹም ክሳዕ እታ መዓልቲ ክርስቶስ መእንቀፍ ዘይብሎም ንጹሃትን ምእንቲ ክትኮኑ እቲ ዝሓይሽ ክትምርምሩ እቲ ፍቅርኹምን ብፍልጠትን ብምስተውዓል ዘበለ ሁሉ ኣዝዩ እናበዘ ኸይድ እዚ እልምና ኣለኹ ኢሉ ሓፂር ጸሎት ንጸልይ ቅዱስ እግዚአብሔር አምላኽና ናቦናን በጎይታ በክርስቶስ ኢየሱስ ስም ደጊምና ነመስግነካ አለና ኣብ ቅድሜኻ ክንከውን ክነምልኸካ ክነኽብረካ ኣብ ቤትካ እግዚአብሔር አቦዬ ክንርከብ በዝረፍ ድዚ ነፍስ ወከፍና ምህረትን ጸጋን ስለ ዘብዛሕካልና ክብርና ኣኻ ይኹን ሕጂ ድማ ንጸልይ እግዚአብሔር አምላኽና ሕያው ቃልካ ክትበና እቲ ካብ ወርቂ ካብ ጽሩይ ወርቂ ዝህረ ካብ መዓር ወለላ ዝጥዕም ቃልካ بسم ኢየሱስ ክርስቶስ ሎሚ እግዚአብሔር አቦዬ ክበርሃልና በኢየሱስ ክርስቶስ ስም መቂልካ ክትበና ለልብ ነፍስ ወከፍና በኢየሱስ ክርስቶስ ስም ስኻ ክትዛረብ ንልምነካለና መንፈስ ቅዱስ ከከም ዘልየና ጌርካ ክትበጽሐና ንማህበርካ በቃልካ ክትምግብ በኢየሱስ ክርስቶስ ስም ንጸልይ ዝጉባኤ እዚ በኢየሱስ ክርስቶስ ስም በግርማኻን በስልጣንካን ከመላ ንስኻ ሕጁን አማእኸልና ክትከብር ክትገነን ክትገዘእ በኢየሱስ ክርስቶስ ስም ንጸልያለና ናይዝ ዛረብ ባሪያኻውን በኢየሱስ ስም በመንፈስካ ደግፈኒ ንስኻ በኢየሱስ ክርስቶስ ስም ትኽብሎ ዘለኒ ኩሉ በኢየሱስ ክርስቶስ ስም ከየጉደልኩን ከይወሰኩን ክብል በኢየሱስ ክርስቶስ ስም ክትደግፈን ንጸልይ ክብር ሁሉና አኻ ይኹን በስም ጎይታ ኢየሱስ ክርስቶስ አሜን ጎይታ ይባርኩም ኮፈሉ حرا እግዚአብሔር ይመስገን
ዛ حصر ملختي باولوس نابس فيليبي 4 ምዕራፋት ጥራይ ዘለዋ ጳውሎስ በዋናነት ነቲ ዝገበሩሉ ነገር ንምስጋንዩ ጽሒፍዋ ኣብዚ ዘንበብናዮ በቀጥታ ካአቱየ ካብ ቁጥር 1 ክሳብ 11 ኣብዘሎ ብሰለስተ ዝተመቅለዩ ቁጥር 1 ቁጥር 2 ሲምፕሊ ሰላምታዩ ካብ ቁጥር 3 ድማ ክሳብ 8 ምስጋና እዩ ጳውሎስ ደቀርብ ካብ 9 ክሳብ 11 ድማ ዝጸለዮ ጸሎት እዩ ኣብዚ ያስፊሩሎ ጳውሎስ ጸልየልኩም ጥራይ ይብልን እዩ እንታይ ከምዝ ጸለየውን ይጽሕፎይ ናነቱ ጸሎት ጽሒፉ እግዚአብሔር ይመስገን ናብቲ መልእክቲ በቀጥታ ከነአቱ እግዚአብሔር ይመስገን ጅምር ከብል ከሎ ኣብ ቁጥር 1 ጳውሎስን ጢሞቴዎስን ባሮት ክርስቶስ ኢሉ ይዝጅምር من نزدب دبزي كم زصحفو ግልጽ በመግባር ይዝጅምር አሰብልኩም እንደህርኩንኩም አብ መጽሐፍ ቅዱስ ዘመን ሁሉ ደብዳቤ ከጽሐፍ ከሎ መጀመሪያ እተጽሐፋይ ማን ምዃኑስ ነጊሩ ይዝጅምር አብ ዘመንና ቆሞ አይኮነም ድሆነ ደብዳቤ ከጽሐፍ ከሎና በእንግሊሽ ተቆይኑ ትድብሃል ሁሉ መስበልና ወዳታሲ sincerely yours ክርስቶ ኢልና ነጽሐፍ አማርኛ ተቆይኑ ትደብሃል ሁሉ መስበልና ወዳታ ከሰላምታ ጋር ተባሂላ ተጽሐፍ አብ ትግርኛ ተቆይኑ ድማ ሁሉ ዝብሃል ሁሉ መስበልና አወትና ሐፋሽ ክርስቶ ኢልና እታ ሽምና ወዳታ ነምጻ መጽሐፍ ቅዱስ ግን ተሪኹም ገና ጅምር ከብሉ ከለውስ من كم زصحفاس نغيرو كايز جمر ጽቦዶ ድማ ይመስለኩምን ማለት ማን ይሁን ዳበልካ ካብተንብብሲ ማን ሙኻኑ ፈሊጥ ካይ ኻት ጅምር ስለዚህ ጳውሎስ መጀመሪያ ገና ከጅምራ ከሎስ ጳውሎስ ጢሞቴዎስ ባሮት ክርስቶስ ኢየሱስ ጳውሎስ 13 መልእክት ጽሒፉሎ ኣብ ክልተ ቦታታት ጥራይ ሽም ካልኦት አገልገልት ምሱ ዘለው አይጠቀሰን ኣብ መጽሐፈ ሮሜን መጽሐፈ ኤፌሶን ካቡ ወጻይ ግን ኩል ጊዜስ ምሱ ዘለው አገልገልት ሁሉስ እንታይ ገብሮም መስለኩም ይጠቅሶ ከምዚ ናብትናቱ ነገር ናብትናቱ ፕላትፎርም ናብትናቱ ደረጃ ናብትናቱ ነገርሲ የምጾም በተሐደው እንደማ ዳህራይ ከናአቱ ከለና ቆሮብ አሞዳታ ክንሪኦይና ጳውሎስ ደሆነ ከገብር ከሎ ታሪኹሞ በጣም ሲስተማቲክ ኩሉ ከገብር ከሎስ በፐርፐዝ ደቀምጥ ሰቢ ተሰላምታ ንባላሲ ብድህሪ አድማ ታህተሲ ገለ መልእክቱን አለዋ ክንሪ አይና ስለዚህ ንጳውሎስ አምጽዩ ንጢሞቴዎስ አምጽዩስ ምስኡ ጌሩ ጳውሎስን ጢሞቴዎስን ባሮት ጎይታና ኢየሱስ ክርስቶስ ኢሉ ይጽሕፋሉ ጢሞቴዎስ ንሰብ ፊሊፒ ስትሬንጀር አይኮነን ጋሻ አይኮነን ንጢሞቴዎስ ንመጀመሪያ ጊዜ ተረኽቡዋ ኣብ ግብረ ሐዋርያት ምዕራፍ 16 ምዕራፍ 16 ማለት ድማ ጳውሎስን ሲላስን ንመጀመሪያ ጊዜ ናብ አውሮፓ ሰጊሮም ፊሊፒ ኣብ አውሮፓ ኣብ ሰሜን ግሪክ ዘላ መቄዶንያ ዝበሃል አውራጃ ዘላ ከተማ አባን መጀመሪያ ጊዜ ከመጹ ከለውስ ጢሞቴዎስ ምስኦም መጽዩሎ ናብዛ ከተማ ዚያ ስለዚህ ንጢሞቴዎስ ይፈልጥዎ ጢሞቴዎስ ሐድሽ ከሎዩ ምስኦም ዝነበረ ጳውሎስን ሲላስን መከራ ብዙህ በጽሕዎም አቤት ማእሰርተ አትዮም ገላ ሞዳታ ካብዛ ከተማ ዘያውን ኪዱ ክብልዎም ከለውስ ጢሞቴዎስ አባ ከምዝ ተረፈይ ዝንገር ጢሞቴዎስ ነዛ ማህበር ዚአ ይፈልጣዩ ስለዚህ ጳውሎስ ንጢሞቴዎስ ናብ ገዛ እርሱ አምጽዩ ጳውሎስን ጢሞቴዎስን ባሮት ክርስቶስ ኢሉ የምጾ ዳራይ ካለ ነገር ድማ እንደህራስ ተቢልኩም ብዙ ጊዜ ጳውሎስ ነቶም ምስኡ ዘለው ሰባት ይጠቅሶም ይጠቅሶም ከለኹም ዝበልኩኹም ኣብቲ ሰላም ተቀርብ ከሎ ምን ምስኡ ከም ዘሎ ሲጠቅስዩ ግን እቲ ደብዳቤት ውሽጥ ክጽሐፍ ከሎስ እሳቶሙን ጽሒፎም ማለት ግን አይኮነን ከመይ ትርዳ እንደህሪልኩምኒ ኣብ ውሽጥ መስአተኹም ትረኽብዎ ዘበለ ሁሉሲ ፈርስት ፐርሰን ሲንጉላር እዩ ንህና እንዳበላ አይኮነን እንድጽፍ ናይ ገዛ እርሱ ከም ዝኾነስ ኣብ ውሽጥ መልእክት መስአተኹም ትርእይዎ ይኹም ግን
ሪኮግናይዝ ይገብሮ ምሱ ከምዘሎ አዘቲም ከምዛ አዩ ከም ዘገልግሉሲ ነቶም ምሱ ዘለው ሰባት የምጾ ብዙ ጊዜ ድማ ኸጠቅሶም ከሎ ሐዋርያ ኢሉ ይጠቅስሞ ዳህራይ ነኦም ድማ አብታሽም አብታ ገና ክጽውኦም ከሎስ ፍልያ ቢሉ ድማ ከምት ዝኾንዎ ሐዊ ይዝኸውን ብዙ ጊዜ ሐዋርያ ክርስቶስ ምስ በለስ ሐውና ክርስቶ ኢሉ ድማ ፈልዩ ይጠቅሶ አብዛ ቦታ እዚኣ ግን ጳውሎስን ጢሞቴዎስን ባሮት ክርስቶስ ኢየሱስ እዛ ባሮት ክርስቶስ ኢየሱስ ንጢሞቴዎስን ኢንክሉድ ጌራል ጃብ ካለ ሓደ ሰለስተ ቦታታት ቀልጥፍ ኢለ አነ ከምበልኩም መታን ጊዜ ክንቆጥብ ቀዳማይ ቆሮንቶስ ምዕራፍ 1 ቁጥር 1 ጳውሎስ በፍቃድ አምላክ ሐዋርያ ኢየሱስ ክርስቶስ ከኸውን እተጸወአ ይብልሞ ሶስቶኒዮስ ካ ሐውና ይሉ ይፈልዩ ካላይ ቆሮንቶስ ምዕራፍ 1 ቁጥር 1 ድማ ጳውሎስ በፍቃድ አምላክ ሐዋርያ ኢየሱስ ክርስቶስ ጢሞቴዎስ ሐውናን ናብታብ ቆሮንቶስ ዘላ ማህበር ይብል ጢሞቴዎስ ሐውና ጳውሎስ ድማ ሐዋርያ አብገላትያ ድማ ጳውሎስ ሐዋርያ በኢየሱስ ክርስቶስ በተካሙታት ዘተንሶ እግዚአብሔር አቦምበር ካብሰብ ወይ በሰብ ዘይኮነ ይብልሞ አብ ቁጥር 2 ኩላቶም ምሳይ ዘለው አህዋት ድማ ናብ ማህበራት ህጂ አብ ዘመንና ከምዚ ኦልሞስት በዘይ ታይትል ዘይስራሐሉ ዝመስል ዘመን ስለዝኾነ ወይ ጢሞቴዎስ ወይ ዞም ካብዚዮም ዝጥቀሱ ሰባት እንተ አብዚ ዘመን ተዝኸውን ሲ ድኹርዩ ኮይኑ ይመስለን ታይዳ አብታ ሐዋርያነት ሲ ደይተኻተትና በተዝበልጽ ሽም ግን እኮ ይጽውኦም አሎ ሐውና ያህዋተይ ካብ ሐው ዝበልጽ ነገር የለን ሐው ድገበረና እኮ ክርስቶስ ኢየሱስ ታዝበለጸት ነገር አብዛ ምድር ዚኣ ንኽንአይ ንኽነገልግል ድኾነ አይነት ታይትል እንተ ተዋሃበና ሽግር ይብሉ ነገር ግን ካብ ሐው ትበልጽ ካለ ምንም ነገር ድማ የላ ናይ ጎይታ ከምኳና ቤተሰብ ናይ አምላክ ከምኳና ዝበልጽ ነገር ሲ አብዛ ምድር ዚኣ የለን ይሕዋታይ ክብረና አምላክና ይኹን እንተ ተዋሃበና ጽቡቅ ተዘይተዋሃበናውን ሽግር ይብሉን አነ ኸነግረኩ ሰብደስ ደስ ክብሎ ከሎ ፓስተር ይብለካ ዝኾረ የማልት ድማ ትቀየርሞ ሙሴ ትኸውን ምንም ሽግር ይብላን ሙሴውን ኮንኩ ገለ መጀመሪያ ሲ ብጎይታ ሐው መዃነ ይፈልጠለሁ ክርስቶስ አምላኸይ አቦይ ቤተሰብነት ተረድዩን ሎ ኢየሱስ ጎይታይ ክብረና አምላክና ይኹን ስለዚህ ገና ከጅምራ ከሎስ ጳውሎስ ጢሞቴዎስን ኢሉስ ክርስቶስ ድማ ናይ ክርስቶስ ኢየሱስ ባሮት ከም ዝኾኑ ይነገር ባሪያ መዃኑን ድማ ዝበለጸ ክቡር ሽም ይባይዘው ያብሉይ ኪዳን በአል ሙሴ ተጸውሉ ነቢያት ተጸውሉ ባሪያ ክትባሃል ከለኻሲ ናይ መን መዃንካ ዝገልጽ ንፍቃደ ይኮነስ ንፍቃዱ ዝነብር ናይ ገዛ እርሰይ ይኮንኩስ ናቱ ዝኾንኩ ዝብል ኢየሱስ ጎይታዩ ክብረና አምላክና ይኹን ስለዚህ በዚ ባሪያ ክርስቶስ ብዝብል ሽም ጠቅልል አቢሉ የእትዩ ጽሄፍዎ ዳራይ ናብቶም መልእክት ዝጻፈሎም ክዛረብ ከሎ ድማ እንታይ ልዎም መስለኩም አፊልጲ በክርስቶስ ኢየሱስ ዘለው ቅዱሳን ምስ ኤጲስቆጶሳት እንዲያቆናት እዞም ሰባት እዚኦም ድማ ገና ጅምር ከብል ከሎሲ አፊልጲ ዘለው ቅዱሳን እጂ ናይ ጳውሎስ ፌመስ ሐረግያዛ በክርስቶስ ኢየሱስ ዘለው ትብል 164 ጊዜ ተጠቅሙላል ኢንፋክት ክርስትና ክትርዳአና ዛሐረ ጊዜ ክትርዳአና አለው صحلف ጊዜ አቱሪና ነር በክርስቶስ ኢየሱስ ካምዃና ዝተላዕለዩ እተካብ ጎይታ ዝረኸብናዮ ዘበለ ሁሉ ዝረኸብናዮ ዝኾናዮ ዘበለ ሁሉ ዝኾናዮ በክርስቶስ ኢየሱስ ስለዘሎናይ ቀደም አብ አዳም ነርና ሮሜ 5 ከም ዝነግሩ ካቡ ወጪና ግን ሕጂ በክርስቶስ ኢየሱስ ኮይናለና ቅዱስ ዘብለና ደሎ ሕጂ ድኾነ ግብር ደይኮነስ አብአ ተጣቢቃ ዘላስ በክርስቶስ ኢየሱስ ስለዘለውዮም ቅዱሳን ዝኾኑ ዘለው ክብረና አምላክና ይኹን አብ ዘመንና ንዘሎ ናይ ሃይማኖት ሰብ እንታይ መጣመት ነራ መስለኩም ቅዱስ ጳውሎስ ናብ ፊልጵ ዘለው ባሮት ክርስቶስ ተዝባሃል ነራ ምክንያቱ ንበአል ጳውሎስና ቅዱስ ኢልና ንህቦ መንበር በክርስቶስ ኢየሱስ ዘለናስ ቅዱሳን መዃኑስ
ዝተረሰአ ነገር እዩ ወይ ድማ ኣና እኳ ብሩሂው ተደገዘሎ ኣብ ሃይማኖት ዘሎ ይዛረብ ዘሎ ቅዱስ ዝብል ነገር ሲ ሓደ ዘይቀረብ ካኖናይዝ ድክትከውን ሰብ ዝፍር መልካ ገለ ገይሩ ይዝውሰድ ኖ በክርስቶስ ኢየሱስ ዝኾነ ዘበለ ሁሉ ሲ ቅዱስ እዩ ክብረና አምላኽና ይኹን ካምስ ምግባር ዝተተሓዘ ነገር ድማ እኮ ይብሉን ዋላ ብሉይ ኪዳን ተሪኹሞ ቦታ ይቅደስ ማዓልቲ ቅደስ ኩሉ ክቅደስ ከሎሲ ንአምላኽ ተፈልዩ ማለት ይምበር ካብቲ ኣብ ቤተ መቅደስ ዘሎ መገልገልስ ካብቲ ኣብ ደገ ዘሎ ኮ ዝተፈልየ አይኮነን በማቴሪያል ደረጃ ንአምላኽ ምፍላዩ ቅዱስ ዘብሎ ዘሎ ለከኸሙ ድማ ንስኻትኩምን በክርስቶስ ኢየሱስ ስለዘሎና ንአምላኽ ስለዘተፈለና ቅዱሳን ኢና ክብረና አምላኽና ይኹን ቅዱስ ይበሉ እስኪ አጀኹም ቅዱስ ክብረና አምላኽና ይኹን ስለዚህ ነዞም ዝጽፈሎም ዘሎ ሰባት ድማ በክርስቶስ ኢየሱስ ዘለው ቅዱሳን ኤጲስቆጶሳትን ዲያቆናትን ተጋጢሙ አብዛበ ክፍል እዚ አጥራይኹም ኣብ መጽሐፍ ቅዱስ ትረኽቦ ነቶም ዘገልግሉ ዳራይ ክንመጻይና ንሁሉ ሰብ ጳውሎስ ይጽሕፋሎ ማንም ካብዚ ዝጽሕፎ ዘሎስ ዘይምልከቶ ኢንክሉድድ ደይኮነ ገይሩ ከሐስብ አይደለየን ጽቡቅ ጌርና ክንመጻይና ታ ኤጲስቆጶስ እትብል ካላ አይኮነትን ሽማግሌ ጓሳ ኤጲስቆጶስ ዘን ሰለስተ ኢኩቫለንት ሓደ ወርድ ሓደ አይነት ትርጉም ሓደ አይነት ነገር አድሬስ ድገብራ ቃላት ኣብ ግብረ ሐዋርያት ምዕራፍ 20 ተሪኹም ጳውሎስ ካብ ኤፌሶን ኣብታ ዝሐልፈላ ዝነበረት ከተማ ኮይኑ በመርከብና ሐለፈን ከሎ ኣብ ኤፌሶን ዝነበሩ ሽማግሌታሲ አጸውዩ ይብለና ግብረ ሐዋርያት ምዕራፍ 20 ቁጥር 17 ካሜልጦስ ናብ ሰብ ኤፌሶን ሊይኹነቶም ሽማግሌታት እንታይ ገበሮም ይብለና ነቶም ሽማግሌታት ማህበርሲ ናቡ አምጾኦም ቁጥር 28 ሽኡ ክዛረቦም ከሎ ስለዚህ ንርእሱኹም ነታ በገዛ ደሙ ዘጥሪያ ማህበር ጎይታን ክትጓስዩ መንፈስ ቅዱስ ኤጲስቆጶስ ገይሩ ኣብ አዝሸመኩም ሰለስቲንሲ ኣብ ዝረኽቦ ሽማግሌታት ተጸውዮም ክትጓስዩ ብሎማሎ መንፈስ ቅዱስ ኤጲስቆጶስ ገይሩ ሸይሞኩም ብሎማሎ ንሓደ ሰብያ ዘኹላ ነቶም ሓደ ግሩፕዮም ዝኹሉ ሽም ዝህቦም ዘሎ ጳውሎስ እጂ ከም ዝበልኩኹም ጀሃዙኒ ኣብዚ ሓንቲ ነጥብላ መእተዊ እንዳመሰለ ከሎ ግን ብታሕቲ መልእክቱ ኦልሬዲ ካሕልፍ ጀሚሩሎ ጳውሎስ ፊልጵ ናይ ምስጋና ደብዳቤያ ከም ቆሮንቶስ ኮሬክቲቭ ሌተር አይኮነን ወይ ከም ገላትያ ሽግር ድርመሉ መጽሐፍ አይኮነን በዋናነት ነገር ግን ጳውሎስ እና መስገነ ከሎ ኣብ ፊልጵ ሓደ መጠንቀቅታ ሓደ ድማ መእረምታውን ግን ሂቡሎ ከም በዓል ቆሮንቶስ ገላትያ ሜጀር ድኾነ ፕሮብሌም አይኮነን ግን ገለ ድማ ማእኸሎም ንዘሎ ነገርሲ ክጥንቀቁሉን ክእረም ንዘለዎ ነገራት ድማ መእረምታውን አቀሚጡል እታ መጠንቀቅታ ኣብ ምዕራፍ 3 ይኹም ትረኽብዋ እንታይ ይብል መስለኩም ካብ አኽላባት ተጠንቀቁ ካብ እኩያት አይቲ ተጠንቀቁ ካብ ምቁርራጽ ተጠንቀቁ ይብሉ ዘጠንቀቆም ብዛዕባ ካብ ማእኸሎም ዝመቃቅልዎም ወይ ድማ ካብ ምቁርራጽ ተጠንቀቁ ዝብል መጠንቀቅታ ይዝህቦም ዘሎ ብዛዕባ እዚ ብዙሕ ዝብሎ ነገራት ኤግዞርት ዝገብሮ ኤግዛምፕሉን ዘምጽኦ ነገራት አሎ ኢንፋክት ዘአበየ ኤግዛምፕል አምጽዩ ብዛዕባ ሕብረቶም እና ነገሮም እዩ ጎይታና ኢየሱስ ክርስቶስ ባዕሉስ ያ ምዕራፍ 2 መልክ ባሪያ ሂዙ ክመጽእ ከሎስ አምላኽነቱ ከም ምንዝ አይራአየን ኢሉስ ናይ ክርስቶስ ኢየሱስ ኤግዛምፕል ወስዱ መታን ዝማአዶም ኣብዚ ክፍል እዚ እዛ መጠንቀቅታ እዚያ መእረምታ ድማ ኣብ ምዕራፍ 4 ቁጥር 2-3 ሂብዎም ኣሎ ምዕራፍ 4 ቁጥር 2-3 ኣብዛ ማህበር ዘገልግላ ዝነበራ ክልተ ኣህዋት ተባኢሰን ነይረን ስንጥኬን
አውዲያን ይባላል ፋት ኩል ጊዜ ካብት ዝገርመን ዝደብዳቤዚ አሙሉ ማህበር ድንበብ ጳውሎስ ሲቡልቁ አይኮነ እንድብሎም ደሎ ነጥ በማህበር ደረጃ ዝጻፍ ደብዳቤስ እንታይ ብሎም መስለኩም ሐሳባተን በጎይታ ሃንት ክትከውን ንኤዋዲያ እምእድ ንስንጥክ የሆነ ምእድ አለሁ እወ አታእሙን ሲሲጎስ ንስኻውን ክድግፈን እልምነካለሁ አሙሉ ማህበር ዝደብዳቤ ክንበብ ከሎስ ስንጥኬን አውዲያንሲ ከም ተባአሳንታይ ማለቱ አብተ ማህበር ፍሉጥ ዘሕዝን ነገሪው ዚኤንሲ አገልገልቲየን ዳህራዩን ክዛረብ ከሎስ ብዙ ዝጻአራይ ብዙ ዝጻአራ ግን ሀደ ነገር ድማ ጎዲልወናል مسحفتا قربي لاسي هذا مخوان دلوان فلليسي أوجدن نابت نجارة ممسع جن يجب أن سلزخونا قرب دحفريو أما أغل جوباء كل يزن الجرلن زلوجن كموز خداي ما لا تيتشجرا سلزي نزغلتها متن كأختان ما أرمتان اللوب أولوس دم حجي كم زبالكهم إذن نقربان كغيد كلو كابت ما توي كندريوينا أبزا سلامتا السوق كتصحف كله أدرس كجبر كله نمانم exclude أي جبرني نقول لاتهم قدوسان يلو بكريستوس يسوع زلوا قدوسان كلاتهم قدوسان إبسكوبوساتن دياقوناتن ما نمسي إذا ملقت زي أثناء يكونتن زبل سباي دلين كم زين دحرايونكو حاجوسي ملو يلو مالو نباولوس زحزنوا وسبات هبت محبرالو جنزو صحفسي نتوم زز حقوسو وطراي ديكونس نقولو سب maturity ናይ ክርስትና ከመጽኸሎ እንታይ መስለኩም ዝኸውን ዘዝ حقوسካ ደይኮነስ ንሁሉ ሰብ ይልብኻ ርሁብ ድኸው ከምታ ንሱ ዘበለካ ክሊክሊክሞ አብ ዓለሙን አላ አብ ጎይታ ግን እጂ እግረ መንገዱ የሪኦም ይዘሎ ነትዘዝ ፈተኻዮ ጥራይ ምሳኻሲ ጽቡቕ ዘበለ ጥራይ ደይኮነስ ንሁሉ ሰብ كنمصاينا دحرون እግዚአብሔር ይመስገን እዚ ምስበለን አብታ ሰላምቱ ድማ ቀጽል ከሎስ ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምና አኻትኩም ይሁን ይብል እዚያ ናይ ጳውሎስ ሲግኒቸር ያ ሁሉ ጊዜ ዝብላ ሰላምቱ ያ ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ናአኻትኩም ይሁን ሁሉ ጊዜ ይዝብል ሁሉ ጊዜ ክብል ከሎ ድማ ዘገርመኩም ጸጋ በቅድሚት ሰላም በድህሪት ያትመጽ ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ሰላም ጸጋ ናአኻትኩም ይሁን መጽያ ይትፈልጥኒ ጸጋ ተቀድም ሰላም ትስብ ጸጋ በክርስቶስ ኢየሱስ ዝረኸብና ዮም ድሃን ኑይዘሪ እቲ በክርስቶስ ኢየሱስ ዝተረኸበ ሰላም ናይትናይ ጸጋ እንታዩ ውጽኢት እዩ ሰላም አብ ሐድሽ ኪዳን ተሪኹሙ ናይ ሰላም ተስፋ ምስ ጎይታና ኢየሱስ ክርስቶስ ዝተአሳሰረ ገና ኢየሱስ ክርስቶስ ኩወለድ ከሎ አብ ሉቃስ ወንጌል ምዕራፍ 2 10:3-14 ብዙሃት ሰራዊት ሰማይ ድማ ብድንገት ምስት መልአክ ተጸምቢሮም ክብሪና አምላኽ አብለል ሰላም አብላሊ ሰላም አምድሪ አመንጎቶም ስምረት አምላኽ ዘለዎም ሰባት እናበሉ ነአምላኽ አመስገኑ ገና ኢየሱስ ከመጽኸሎ ናብዛ ምድር ዚያ ሰላም አብላሊ ሰላም አብዝ ታሕቱ ይቆይኑ ጎይታና ኢየሱስ ክርስቶስ ድማ አሞዳእታ ቀቅድሚ ስቅለት ቀቅድሚቲ አልቲሜት ንደቅ ሰባት ዝኸፈሎ ዋጋ ሳክሪፋይስ ታበታ ዝተተሐዘላ ምሸት ክዛረብ ከሎ ካብት ዝሃቦም ሰላ ተስፋሲ ናይ ሰላም ተስፋ ይነሩ ዮሐንስ ወንጌል 10:4-27 ሰላም አሐድገልኩም ሰላማይውን እህበኩም ሰላማይ እህበኩም ይሉ ተስፋ ይብዋ ምስተንሰ ድማ ፈሪሆም ደቀ መዛሙርት አብታ ተዓጽዮም ላዝነበሩ ገዛ ኢየሱስ ድሕረትን ሳይን ደቀ መዛሙርት ንሁላቶም አብዝረኸበሎም ጊዜ ንመጀመሪያ ጊዜ ከረኽቦም ከሎ ዮሐንስ ወንጌል ምዕራፍ 10:9 በተቀዳመይት መዓልቲ ሰሙን ምድር መስመሰየቶም ደቀ መዛሙርት ነቶም አይሁድ ስለዝፈርሁዎም ማዕጾ ተሸጊሩ ነበረ ኢየሱስ አብታ ተአኪቦም ላዘለው መጽዩ አማኸሎም ደዊሉ ታናይ መጀመሪያ ቃሉ ዚያ ሰላም ናአኻትኩ ኢየሱስ ጎይታይ በጸጋ
ሰላም ዝረኸብና ሰባቲና ኢየሱስ ጎይታይ ምስ አምላኽ እርቂ ዘሎና ሰላም ዝበሃል ነገርሲ ኣብ ህይወትና መጽዩሎ ኢየሱስ ጎይታይ ዝበለጸ ሓብቲ አዘ ክርስቲያን ከም ክርስቲያን ብሉጽ ሓብቲ ክጽብጸብ ከሎስ ቀዳማይ ካብቶም ክስርኡ ዘለዎም ነገራት ሲንታ ያለና መስለኩም ሰላም አሎና ሰላም አሎና ክብርና አምላኽና ይሁን ስለዚህ ሰላም ንኣኻትኩም ይኹን ምስ በለ ሕጂ ካብ 3 ክሳብ 8 ክንቅጽል ከሎና ኣብ ቁጥር 3-4 በትግርኛ መጽሐፍ ቅዱስ ኣብ ሃደዩ ብዝዘከርኩሁም ዘበለ ጊዜ ኣብ ኩሉ ጸሎተይ ምእንቲ ሁላትኩም በሐጎስ ጸሎትና ገበርኩ ኩሉ ሰዓና አምላኽ አመስግኖለሁ መጽሐፍ ፊልጵ ሓንቲ ቃል ተደጋጊማ ተጻሒፋላ ንመጀመሪያ ጊዜ ግን አብዛ ቦታ እዚ አላ ን14 ጊዜ አብዛ መጽሐፍ አብዛ 4 ምዕራፍ በተፈላለየ ፎርማ ተቀሚጣትልናላ ሓጎስ እትብል ካብዚያ ትጅምር ብዝዘከርኩሁም ዘበለ ሁሉ ሲ በሐጎስ እንታይ እናገበርኩ ጸሎት እናገበርኩ ኩላትና ንፈትዋን ንፈልጣን ጠቅስላ 4 ፊልጵ በጎይታ ተሐጎስ ደጊመ ተሐጎስ እጅ ጳውሎስ ረአዩ ተሐጎሱ ሲ ንሰባት ዝብሎ ጥራይ ይኮነ ጳውሎስ ከም ዝበልኩኩም ኣብዚ ገና ሰላምቱ ክጅምር ከሎ ነቲ ዳሕራይ ዝብሎ ነገራት ነቲ ዳሕራይ ኩንዎ ዝብሎም ነገራት ካብ ገዛ እርሱ እናራአዮም ይዘኸይድ ኣብታ ሰላምቱ ኣነን ጢሞቴዎስን ኢሉ ከምጽእ ከሎ ከም ዝበልኩኩም ካብቲ መጠንቀቕታ ዳሕራይ መእረምታውን ዘቕርቦ ዘሎሲ ናይ ገዛ እርሱ ኤግዛምፕል ኣነን ጢሞቴዎስ ሪኢኩም ካብታ ዝደሓንኩምላ ካብታ ታቸርችኩም ዝተጀመረትላ ጊዜ ጀሚሩሲ here he is with me ምሳያሎ እናራአዮም ይዝነገር ዘን ዳሕራይውን እንታይ ይልዎም ኣሎ ኣብ 27 ሲ በሓደ መንፈስ ደው ክትብሉ እጂ እቲ ደው በሉ ገለገለሲ ኩለን በዚ በናይ ገዛ እርሱ ኤግዛምፕል ገይሩስ የምጸናል ኣብዚያ ድማ ከመጽ ኣብ 4 ሲ ኢንስትራክሽን ኮይናስ ብጎይታ ተሐጎሱ ዝብላሲ ናይ ገዛ እርሱ ይነግሮማል ብዝዘከርኩሁም ዘበለ ሁሉ ሲ በሐጎስ እናዘከርኩሁም የዝጽሊ ጳውሎስ ኣብ ምዕራፍ 1 ጊዜ ናሐጎስ ተቀይስዋሎ ሰለስቲኡ ምስ ገዛ እርሱ ምንም ምርኻብ ይብላ ሐጎስ ክህሉ እንድሕር ኮይኑስ ምስ ኩነታትና ምስ ሰርከምስታንስና አይኮነትን እሱ ሃፒነስ ይባሃል ምስቲ ሃፕኒንግ ተተሓዘዩ what happened to you see ወይ ሃፒ ገብረካ ወይ ገብረካ ናይ ጳውሎስ ነገር ግን ካብቲ ገዛ እርሱ ካብቲ ኣብ ህይወቱ ድኸውን ሲ ዝወፀ ሰብ ቁጥር 4 ከምዛ ዝራእናያ ብዛዕባኦም ዘኪሩ ይዝሕጎስ 13-14 ንሞ ይገርመኩም ንጳውሎስ መከሩሁ ክውስኹ ኢሎም ብሻራ ይብለና ብቅንኢ ወንጌል ድሰብኩ ሰባት ነይሮም እንታይ ኢሉ መስለኩም ሽግር የለን ክርስቶስ ስለዚህ ስበኽሲ ይሕጎስ ኣለኹ ቁጥር 25 ክትከዱ ከለኹም እምነቶም ስለዝኣበየ ይሕጎስ ኣለኹ ይብለና ኩለን ሲ ምስ ገዛ እርሱ የብለንን ምትሓዝ ክብርና አምላኽና ይኹን ሓሲቡ ይዝሕጎስ ሪኡ ይሕጎስ ክርስቶስ ስለተሰብከ በእምነት ሰባ ስለዝኣበዩ ይሕጎስ ኩሉ ሲ ኣብ ካሊ ገይርዎ ዘሎ እጂ ሓጎስ ካብ ውሽጢ እቲ ጆይ ክርስቶስ እንዲሁ ባሉ ሓጎስና በመንፈስ ቅዱስ ዘኣተወና ነገር ሰላም ዝረኸብናዮ ካብዚ ካብቲ ውሽጢ እንዲሁ ድፍልፍል ግን ድማ ማይንድ ሴታፑን የድልዮ ምዕራፍ 4 ነጊሩናሉ ብዛዕባ ዝሕሰብ ኣተሓሳስባ እጂ ጳውሎስ ዘኪሩ ዝሕጎስ ዘሎስ ብዛዕባኦም ተሪኹም መኮቲ ምዕራፍ 16 ግብረ ሐዋርያት ኩሉ ኣብ ፊልጵ ዝገጠሞስ ዝሕጉስ ማለት አይነበር መጽዩኮ እታ ሓንቲ ግዝእቲ ሽማ ዘይተነግረና ሰብ መንፈስ ጥንቆላ ዝነበራ ሊድያ ዲሂና ቀዲማ እዚኣ ድማ ሽኡ ተናጊፋ ዲሂና ገንዘብ ተምጻሎም ስለ ዝነበረት ዋናታታ ግን አባል ጳውሎስ በጣም ሐሪቆም ተዘቢጦም ጳውሎስን ሲላስን ናብ ቤት ማእሰርት ተደርቢዮም ካብ ቤት ማእሰርቱ እንዳሕራ ያውጽዮም
ካብዛ ከተማ እዚ አኪዱ ተባሂሎም ጳውሎስ ግን ክዝክር ከሎ ዝዝክሮ ሪኹ ማይንድ ሴታፑ ሊድያ እኳ እግዚአብሔር ልባ ኸፈተላ ኢሉ ይዝክር እታ ግዝእትስ አምላኻና ገፋ ሃራ ወጽያ ኢየሱስ ጎይታ አቤት ማእሰርትን ተአተና እግዚአብሔር ንሰና ይለውጥ ወይ ሓደ ሐላዊ ቤት ማእሰርትስ አቡ ዲሂኑ ስለዚህ እተን መጉዳዕቱ እተን ገለደ ይኮነ ዝዝክርሲ ዘሐጉሱ ነገራት ይዝክር ክብርና አምላኽና ይኹን ምናልባት አብዘዘ ደሃና ከሙ አይነት ኤክስፒሪየንስ ይብልናን ግን ካልኦት ካብተ ዝመጻናዮ ማህበር ወይ ገለ ካብ ተሆነ አብ አፍሪካ ገለሲ ክንዝክር ከለናስ ሱንጥራይ ኮይ ኮነና በህይወቱና አብዙን ምልስ ተይልናሲ ጻጽብቁ በመሕሳቢኻ ናብ ሓጎስ ተአቱምበር ቁስልታት ንጽብጽብ ተኮይና ሓጎስ ተባሃል የላ ክድን ከብለና ዩ ዲፕሬሽን ጳውሎስ ኩሉ ጽቡቅ ስለዝኾነሉ ስሙዝ ስለዝኾነ ደይኮነስ ግን ከሙ ጌሩስ እንታይ ጌሩ ወሎ መስለኩም ቀሪጽው አለው ህይወቱ ስለዚህ ክዝክር ከሎ ብዛዕቦምሲ ዝሐጉሶ ነገር ይዝክር ብዛዕቡና መስገነ ድማና አምላኽ ይጽል የሎም ክብርና አምላኽና ይኹን ናአምላኽ ድማ ገና ከጅምር ከሎ ከመስግን ከሎ ኹይዝም ከም ዝበልኩኹም በሓጎስ እናዘከሮም እናጸልየ እናመስገነዩ ናአምላኽ አመስግን አለኹ ምስጋና ናይመን ያመስለኩም አምላኽ ናይ ዝረድኦ ማቹር ናይ ዝኾነ ነገር ኩሉ አብዝን ከሎስ ነቲ ኹነታት ሓሊፉ እግዚአብሔር ይመስገን ክብል ዝኽእል ምስጋና ናይ ሰነፋት አይኮነትን ምስጋና ናይ ጀጋኑ የህብርና አምላኽና ይኹን ጸሎት ኩሉ ሰብ ክጽልኽ ለኸውን ምስጋና ግን አምላኽ ዝረድኦ ዝኸደ ናብ ሓንትስ ዝሰገረ እዩ ዘመስግን ዓሰርተ ተፈዊሶምሲ ሓደ ሳምራዊ ጥራይ መጽ አታቶም ተሻዓተ ኸይልዎ ጎይታ ከመስግኑ አይመጹ ዘመስግን ናብቲ ማቹሪቲ ድበሃል ነገር ሲ ዝተረድኦ ዝበጽሕ ሓደ ጀስ ዱፕሊያንስ ድበሃል ሰባ ኸይሉ መስሐቅ ጃደ ማልቲ እንታይ ኢሉ መስለኩም አብ ፕሌን ኸይድ ነይሩ ኢሉ ጃብ አየር እንዳኸደ ከሎ አብ ጎኑ ዝተቀመጠ ሓደ ሰብ ነይሩ ወንጌል ክነግሮ ጀሚረ ኢሉ ወይ ጎይታ ተፈልጦ ዶ ገለገለ ኢሉስ ጀሚሩሉ ወንጌል ክሰብኩ ሲይቁን ኢሉ ታብጣይ ተቀመጠ በዚህ ዘመን እዚ ሰኻሲ ከመይ አይነት ዝበሉ ኻፉልሽ ይኸይሎ አምላኽ አሉ ኢልካ ተአምር ኢሉ ከመይ እጅ አነ ክሰብ ከፍትን እሱስ ለለይ ዛረብ ኢሉ you are foolish አምላኽ አሉ ኢልካ ተአምር ገለ እንዳበለስ ለለይ በቃ ክዛረብ ጀሚሩ ኢሉ ከና እንዳኸና ፕሌን ይናይሉ ዳራይ ተርቡላንስ መጽዩ ጁ ዛ ፕሌን እዚኣ መሬት ዘዘበጣት ያዝመስል ኢሉ go እና በልና ነኸይዳለና ኢሉስ እዛብ ጎነ ይዘሎስ Jesus አነ ክንዱ አይጸለኹን ኢሉ ሽግር ክትመጸኸላስ አምላኽ የለን ዝብሉንሲ ይጽውዕ ዘመስግን ግን ደተፈለየ ክብረና አምላኽና ይኹን አምላኽ ዝረድኦ ዝሰገረ ሰብ ዘመስግን ምናልባት ምስ ወረደ እንታይሉ ዝሰብአይ እንዴ ጳውሎስም በአርሲ ብዛዕቦም እንታይ ገብር የመስግን ከመስግን ከሎ ምክንያታቱ ድማ ይነግረና ቁጥር 5 እንታይ ብለና መስለኩም ስለቲ ህብረትኩምን ንምስፋህ ወንጌል ካብ ተቀዳመይቲ ክሳ ሕጂ ስለቲ ህብረትኩም ኢሉ ዘመስግነሉ ዘሎ እታ ህብረት ድማ ሰቂላ ህብረት ደይኮነስ ንምስፋህ ወንጌል ናይ ክርስትና ህብረት ካብ ምብላዕ ምስታይ ዝሐለፈት ዕላማ ኣለዋ ተዕላማ አሲ ወንጌል ይባል በሊና ሰቲናሲ በቃ ናይስ ፌሎሺፕ ጥራ ያሕሪፍና ነኸደሉ አይኮን ከሙ ብዙ አይነት እኮ ክለባት አሉ አና ሓደ ባልቲ ና ሓደ ጻዕዳ ናብ ሬስቶራንት ናይ ሓበሻ ይዘካ ኸይዲ ለቆጪር ሕራይ ተባሂልና ተቋጺርና አሬ በታ ማልቲያ ተኸድና ኣብ ሓደ ሬስቶራንት ናይ ሓበሻ ምን ኢላላ ታገዛ እቱ ኢላ በቃ ይሰርሑን ማለቱ ወይ ቦታውን የለን ገለይለስ በጣም መሊ አላህ ካብ አቀን ለአሊ ከመለስ በቃ ካለ ሬስቶራንት አለሞ ክንከይድ ገለይለስ ክንመለስ ከለናት ዋና ስለዝፈልጥ እንመጽዩ if you don't mind እኮ በዛ ጻጊ ቦታ ከዳል ወልከኤ እዚያም ዝመጹ ሓደ ክለብ ይሉን
እና ንኣኻትኩም ከማ ነዚ ጋሻ ሒዝከ መጽኢኻ ዘለኻ probably it's a good day ይለን እንታይ መስለኩም ታክለብ ኣብ ወር ሓንቲ መዓልቲ ኣብ ድተፈልየ ሬስቶራንት ከይዶም በሊኦም ዘይፈልጡ ዓይነት ምግብታት ይበልዑ ዋይን ድማላ በቢ ክስታይሲ ይጥዕሙ ሕጂና እቲ ሓበሻ ሬስቶራንት መጽኦም ኣሎ ትበኣር ሬስቶራንት ኩለን ይገልጸሎም እዚ ኣሽሮ ትበሃል ካብ ከምዚ ትዝራሕ ይብሎም ሓንቲ ኩላሶ ክልተ ኩላሶ ትዘውር ይበልዑዋ ዳራይ ድማ ቀልዋት መጽእ ገለን መጽእ ገለ በቃ ፈንደ ይሕሊፎም ሲኸዱ ታይክብለኩም ደልኤሲ ከምዚ ዓይነት ኣይኮነን ክለብና በቃ በሊና ሰቲናሲ ንኸዶ ጉዳይ ኣይኮነን ዘለዓለማዊነት ዝበሃል ነገርሲ ዘእጠቐና መልእኽቲ ዘሎና ኢና ኢየሱስ ጎይታዩ ስለዚህ ጳውሎስ ከመስገን ከሎሲ ብዛዕባ ህብረትኩም ኢሉስ ህብረትኩም ድማስ ንምስፋሕ ወንጌል ሃቢርናስ ንምብላዕ ምስታይ ጥራይ ተኾይኑሲ ትርጉም የብሉን ሃቢርናስ ንምስፋሕ ወንጌል ክብረና ኣምላኽና ይኹን ሃቢርናስ ሰባት ካብ ጸልማት ናብ ብርሃን ዝመጹሉ ካብ ሞት ናብ ህይወት ዝሰግሩሉ ካብ ኣዳም ናብ ክርስቶስ ዝኣትሉ ኢየሱስ ጎይታዩ ህብረትኩም ሲ ንምስፋሕ ወንጌል ስለዝኾነ ኢንፋክት እዛ ምስፋሕ ወንጌል ይሉ ተጠቀመላ ቃል እንታይ ወተሐደራዊት ያ ትምስፋሕ ሲ እንታይ መስለኩም ከምዚ ጨርጊድካ ማርኛ ዲ ትግርኛ እንድኢ ንኣብነት ፎረስት ኣሎ እንተኾይኑሲ ቆራሪጽካ መንገዲ ዝሕልፍ ክትገብሮ ከለኻ ንብዙሓት ሰራዊት ደቕይድ ክትገብሮ ከለኻሲ ከምኡ ዓይነት ቃላት እዩ ስለዚህ ሕብረትናትኩም ሲ ዝብሎም ዘሎ ንኸምዚ ዓይነት ናይ ወንጌል ምስፋሕ ስለዝኾነስ ንኣምላኽ የመስግኑ ክብረና ኣምላኽና ይኹን እዚ ሕብረትና በዚ መንገዲ ዶ ይባረኽ ሕብረትናስ ንምስፋሕ ወንጌል whatever አይነት አማኸልና ዘሎ ሕብረት ሕውነት ክብረና አምላኽና ይኹን ንምስፋሕ ወንጌል እግዚአብሔር ይጠቀመሉ ክብረና አምላኽና ይኹን ቀጽሉ ድማሹ እንታይሉ መስለኩም ኣብ ቁጥር 6 ናብ አምላክ ጌርዋ እታባኻትኩም ኢሉ ሰናይ ግብር ዝጀመረ ከአ ንሱ ክሳዕታ መዓልቲ ኢየሱስ ክርስቶስ ከም ዝፍጽሞ ተረዲእሎ ሕጂ እዚ ሕብረትኩም ንምስፋሕ ወንጌል ስለዝኾነ ንአምላኽ የመስግኑ ኣለኹ ግን ሞር ኮንፊደንስ ዘለኒ ንስኻትኩም ናይ ሰባ ስለዝኾንኩም ገለ አይኮነ አባኻትኩም እዚ ሰናይ ግብር ዝጀመረ ተረዲእዮ ኣለኹ ክሳዕ ፍጻሜ ከም ዘብጽሐኩም ኢየሱስ ጎይታይ አባይና አባኻትኩምን ሰናይ ግብር ዝጀመረ ሰብ አይኮነ ጀሚሩ ዝሐድግ አማኸል ዝገድፍ አምላኽ አይኮነን አምላካ ኢየሱስ ጎይታይ زحزن أبانا سرح زجمر يسوع هاللويا زعملاخ زي كسا مفت أمتازة بتصح فاكت زهات أقصزيا أب ملو حدش كدان بزعبا دحنتنا خنحسب كلنا تنغدو جوزو خنحسب كلنا ثلاثة أقصتات هاللو أملاخ التعامينو with confidence كسا مودعتا خمس وسدنا كابتوم زنغرو أقصتات حنتي أمسات صباحسي برنا بالناس أنت خمينا بالنا تشبرنا سنكالكالي لسكت أفدي أي كركبان دي من قصة سماي نقص يسوسي أي كريين دي جلس كنبلا يبلنان حند تراي ملسوا لي تابعاتكم سناي قبرز جمرس مني بعهاتكم بجزء رزقكم تتجمرا بجزء رزقك توصل لك كمالج بأملاك تتجمرا جن أملاك كفت سماي يسوس كويتاي سلازي باولوس أنت إزبلهم زلوا يس بزعبا حبرتكم بتعمينا أملاخ دمسجد نمسفح وانجيل ونسل زخونا confidence هلني تابعاتكم سناي قبرز جمرة كسا ما قلت قويتاسي كسا ما ودعتاس كفت سموي يسوس قويتاي أتا كفت سموي أرا كفت سموي أما أخل سنكل كليلي خودعي قلا إلسي أي فرحني يسوس قويتاي دنجت سي بكا كتفي دنجت سي قلا إلسي أي فرحني أب أملاخ سي كأسينا إلى نبر يسوس قويتاي يوحنس وانجيل مراف أسرت أسران حموشتن يتخالي تتقصي نزل علم أي تتعفونيهم كابي إيد أبوي هذا كوا كمن زغلسي يلن كاب تزقسننا كم زها تقصزيا زخال أيوزي كابي إيد أبوسي زمن زأنين أين تأفئنينا زل ناس أبي يدو يسوس قويتاي ما نم كوسدن ناس أبزيك للو بوتا إنا تقمتنا زلنا كبرنا أملاخنا يخون سالساي دما روميشن مونتا سلاسان مشتن سلاسان شدوشتن تذكروا يخون كافور خريستوسي من يخفلين باولوس زرزيرو
كلن زرزيرو سي كابز فقرزي كفلينا زخل يلبون كبرنا أملاخنا يا قدر شو أنت نابتا قدر حمشته زلا يتملس أينتها يزرزرع بما كوحي كنا بناي وانجل من مصراي مصنعان كل خاتكم بس أجمع ما قلتي سلازخونكم قبل بيس سلازلهم ما أنتوا كلاتكم زخ حسب قنوي حدش ترجم كم ببالكم مر قلتي يخون كلاتكم قبل بيس سلازلهم بزعبا كل خاتكم كم زي لك حسب قنوي كماي تأثير خلقه هنا نوانجل كمسرتان كم واجت اللان كله كونه نسخاتكم كلهم أبزت أجازي مخافلتي زي هذا مسجن الله سي أبزت أجازي مخافلتي سلازخونكم يبلغ إزت أجازن تاي إزت أجازي أبزي أنا تصيرون نوانجل كمسرتا هنا كم واجت الله خلقه هذا كمون دما تأثيره إنكلهون تأثيره خلون نوانجل كم واجت الله خلون سي زوم سبات زيوم نايب أولوس نايت أجا تتأجا زبلوت عقل قلوتيو تما قلتيو in fact كابزك فلزي بتعمي زبارة إني ذات قصزي أمو كلارينا نمود داقس نينا أولوس أمراف 4 تقصر 10 تحمشت انتهي لو مال مسلكم أتوم سف فيليبي بتنا يوانجيل مجمرتا كم مكيدونيا مسوس أخو جنا كم مكيدونيا مسوس أي زوم حدش تأمن تخلص نب أولوس مدقاف وانجيل مسفح زبحال نجارسي ترديوهم بجكا خاتكم تراي كم محبر بناي محبن موسادن هذا كوام ساي كم زي حبره نسخاتكم بعلخاتكم تفلتيهم أبتسلونكي هذا جزين كلا أي جزين زليان نسريركم لي باولوس أبتسلونكي كله أزوم سبات زيوم تايجبرون يرام مسلكم أواز يوم سي صدول سلزا قلقلو ما يكونن أبتسلونكي أبتسلونكي زقلقل زلو زسبخ زلو كريستوس سلزا زي يملكتنا سبخ دا إلهم سي هبوا يسوس قويتاي باولوس هذا بروجكت دمان يرو اتانا يروساليم محبر تميت سلزنا برس كاب كل بوتاتات جنزبي اكبنيو أبكالا كورنثوس مراف شمون تبزا أبوهم كمسكر كله ناي مقدونيا أبيات كريستيانات يلو حالفا أقمومن كماني كاب تلقي دغنتو من سي لقسوم عزيون تاي قبريبل عززا هج حازوني مس باولوس نايت أجا تخافلت زغونو بمنتاي مسلكم وانجيل كسبك اللوني هبوهم تأثيرو خلوني هبوهم سلازقوية ترى يكون ندقفوه أب ما أسرتون يدقفوهم سلا كريستوس إلو زت أسرسي ما خافلتينا ناتو قدايو أي بحالنيو سلا كريستوس إلو سلا زغونا زت أسرسي أبتو زغوية اللو جزاي ترى يكون كانتردو أبتي كسر حلو كأيلو كنبرلو زي كأللو جزاي ونسي مسوي خدو تبل باولوس أنت يا جتي ما تابرومي مرافسران شو أتنقبر حواريات كاب يروساليم تتاهزو أب كسر يا خلت أمد تأثيرو دهراي منقدي ناب كسر يقباي سلزبلة مسيو مركب تسير أقل بزون أجرات كوينو أب يروساليم أمين أبروم قبر حواريات مراف إسران شمونتن مسبتها قصر 10 تشدش تتنقرنا قلال باولوس مزبنياتات مسحلوتسي أب جزا كحلوسي تفقد اللي بلو أب جزا نخلت أمد صنيو أب زا فيليبي ورد مسبلة أتوم زبنياتات ويدما بيت منجست الزحلو بز أبا كريستوس كم تعسر كوسي أب كلهم زبنياتات سي تفلت يبلو هذا سبسي مس باولوس أب جزو النامت أنت يجبرو تأثير الله الصوموني السرو شاشوتش تسعة دقيقة شاشمون تسعة مسوس صار every time زهنا والتحدرسي النامت أمسوينا يخون بغمز مغنياتو أب كله تسمع تما أسرتوس نصبو أجزابير كم تتكمل لوز نجر أب دهراي جزء تايكب لكم دليل نايسا فيليبي نجرا سا فيليبي نبأولوس دحق جزء وزلوا أبزي تنكر كناتات أولوس
أبزي أبجزو تأثيرو أبزنا برلو جزء وصايتاتو منجست روما يكون تنتقله كابجزء رسوي روما يكون تنتقل بدل سفيليبين تاي كم زجبرو لبيز تنكفنا نجر جنزب ترى يكون اللي هو أفروديت أصد بحال تدهراي بهما مغنيات حجي أبز مراف كل التغن ريو خلنا ناب فيليبي دمال سوزالو سب كجلجلون باولوس يمسي باولوس تأثيرون كله ساب بيت ما أثرت مقبيه يبلون مذهب سلالو يرليو جلا كله سي إذا ما حبر زي أسي جنزبن زجلجلو سب دم يهيباتو تجرموا أين السبات يروساليم كم زغينوا له يهبوا باولوس هاب تسلونك له يهبوا باولوس بيت ما أثرت له سبير ليو جنزبير ليو ليهم زاور حمي بمنقدنا هميا بروجكت جيرناس أب حجرنا بمغنيات وانجيل نزت أسرو سباسي نذكر له جزء أين كريجوا بلبهم كابجسي كمت سلا كريستوس إلهم دت أسرو زبالو غلاتهم سي مخافلتهم إنا بيتسبهم هيوتهم كله سي كندقفهم ناتنا غيرنا كنحاسبهم سي يقبأنا لك ندقنا غمنا حاليوسي دقزهم أسراتون دماس كنذكرهم يقبأنا فيليبين بارسي كم زعينات لبي زنبرهم سباتي نبأولوس أبتزقوا يلو جزء أبتو وانجيل زقل قللو جزء ترى يدي كونس كماي تأثيره خلقه خونه نوانجيل كمسرتان كمواجهة اللان كله أب كلت يو جزء يدقفوا هو أبزب بحال جزء ترى يدي كونس منم ما يجبر يلن أبزب بحال جزء ونسي يدقفوا كوزش مونتا ما مسجري تاينتيا قلت أفمتا نايلبو نجاري زنجرو بلوهات كريستوس يسوع كريستوس نقولاتكم يلو كما يجرى كم زنافقكم أملاخي مسكري طعمي فلوي فقري زلونا فقرو دم ما ينجرو كما يجرى كم زنافقكم أملاخ مسكري يلو كرغبو ما يكعلن فاكت مراف كلته نتيموتيوس كل أغلكمه دحراي دما كمص يلوما زيا ممصا ايكونتلن تاريخ كم نفتوكو باولوس بزي ايتسنابيتو زيا زصبيا زنبره فردسي نمفتح دا يكونت خويناتوكو مسواعتي يخوين كن يحسب دما ينافقهم كريوم دما يدلي كم زنبره ينغر كريوم زلازيكا على كن نابي يمصوم مسلكم ناب صغا زوفا بصلوت غني بصحاب يحواتسي تزيرعنا يومكو بصلوتكو خن كدوم نخلينا ان فاكت باولوس نتي كم زغبرو يلو زبلوم زبله كل نغراتكو قدمكو نتوم سبات قدم منغارونا املاح يزنغر كلن ملغتاتوسي اتي ابوشت زي صلوت الله كخونو وزدلي زبله كلوسي اب صلوت يمصو يصلي يلهم ذا تشعت تكساب أثرت هذا سيمبلي صلوت يا كرخبو ما يكالن ينافقهم الله ينافقكم الله but I pray يصلي لكم ታጸሎት ድማ ነጊሩ አብናይ ትግርኛ መጽሐፍ ቅዱስ ካብ ተሻዓተ ተክስ 10 ሓደ ትናይ ቀደም በሓደ እንደለዋ ናይ ትግርኛ መጽሐፍ ቅዱስ 3 ጥቅሲ 4 ጥቅስ እንደህር አኪቡ ነጊሩና እንታይሉ ጌርዋሎ መስለኩም most probably ብዙ ጊዜ ነታ ናይ ድሕሪት ንቅድሚት አምጽይዋል ሕጂ እታ ክስታይ ደረጃ በደረጃ ስለዝኾነት ታጸሎት ክትርዳአና መታ ተሐድሽ ትርጉም ከም ዘለዎ ስለዘቀመጦ በአ ከኸይድሞ ክንዛዝም ሰለስተ ጸሎታቴን ጸልዩ ዕላማውን ይነግሪው አሞዳታ እንታይ ከኸውን ጎልውን ያቀምጠልዩ ማለት ሲትዋርድስ ንምንታይ ውን ይጸልይ ከም ዘሎስ ይነግሮም ተቀዳመይቲ ቁጥር 9 አብ ሐድሽ ትርጉም ፍቅርኩም በኩሉ ፍልጠትን ምስተዋልን አዚውና በዝሐ ምእንቲ ክኸይድ ብዛዕባ ፍቅሪ ዝጸልይ የለም ፍቅሪ እና በዝሐ ክኸይድ ይዝጸልይ የለም እታ ፍቅሪ ና አምላኽ ዲያ ወይስ ንሓድህድ አይነገረናን ፍቅሪ ጥራይ ዝብል ካብቲ ኮንቴክስት ተበጊስና ናይ ሓድህድ ፍቅሪ አኽንብል ንኸሊና ግድማ በታ ሓደ ወገኑ ሽግር ይብላን ይድብል ንምንታይ መስለኩም ካብ መልእኽቲ ዮሐንስ ከም ንርድኦሲ ፍቅረና አምላኽን
ፍቅርና ሓደደን እኮ ሓደ ንኣምላኽ ደፍቅርሲ ንሓዋይ ጸልእን የፍቅር ስለዚህ ፍቅሪ ትብዛሕ ተተባሂሉ ተተጸልዩልና ሲ ብኽልቲኡ ወገን ያኽትበዝሕ ንኣምላኽ ደሎና ፍቅሩን ክበዝሕ ንቅዱሳን ድማ ብኡ መጠን ናብ ኣምላኽ ተበዝሑ ሲ ናብ ዝኽበዝሑ በተሓደ ድማ እዞም ሰባት እዚኦም ሲ ክሳዕ ክንድዝን ጳውሎስ ዘፍቀርዎ እሱውን ዘመስገነሉ ጉዳይ ደይኮነን ታይዳ ድማ ብጸሎት የምጽኦ ተይልኩም ጳውሎስ ኣብዚ መጽሐፍ እዚ ዝነግረና ሓደ ነገር ሲ ምምጥጣር ሳቲስፋይድ አይከውን ነቲ ናይ ድሕሪት እናገደፍኩስ ነቲ ናይ ቅድሚት ዘሎ ንመሓዚ ይመጣጠር ኣለኹ ኢሉ ስለዚህ ፍቅር ኮለዎ አመስግኑ ኮሎ ግን ድማ ክበዝሐሎም እጁ እንደልዩ በቃ ያክል ድብል ሰብ አይኮነን ክበዝሐሎም መታ እቲ ፍቅር ድማ በግልተ መንገድ ድዩ ክበዝሕ ደልይዎ ዘሎ በፍልጠትን በመስተውዓል ፍቅሪ በፍልጠት ፍቅሪ ድማ በመስተውዓል እና አበይ ይኸይድ ፍቅሪ ኦል ኢሞሽን ጥራ አይኮነትን በፍልጠት በመስተውዓል ዘአብ ነገር ፍቅርን ፍልጠትን አላጊብዎን አብ ቆሮንቶስ ከዱ ከለኹም ፍልጠት ይነፍሕ ፍቅር ድማ ይሐንጽ እና በለ ፍቅርን ፍልጠትን ሲ ከምዚ በበይኑ አቅሪቡልናሉ አብዚ ድማ ፍቅርን ፍልጠትን ሲ በሐድ በፍቅሪ በፍልጠት እና አበኹም ታ ተነጥብና ሂዝና ናብ ተኸሊት ተሰግር መታን ታ ፍቅሪ ያትበዝሕ በፍልጠትን ምስተውዓልን ይወሉ ተንክልተ ፍልጠትን ምስተውዓልን ዝብላ ትርጉም እንደህሪኹም ከምዚ ዘይትፈልጦ ወይ ድማ ና ኢንፎርሜሽን ወሰኽ አይኮነን ሜንሊ እንታይ አመስለኩም ናይ ኤክስፒሪየንስ ነገር ይዙ ጽልየሎ ኤክስፒሪየንስ ሲ ስጥም ይበል ዲፕ እንደሆነ አሚቅ እንደሆነ ነገር ሲ ክህልወኩም መታን ይዝብል ታ ምስተውዓል ትብልጅ በትግርኛ ምስተውዓል ተባሂላ ካለ ምስተዋሉን አለምሽ አብ ሐድሽ ኪዳን ዛ ምስተውዓል ትብል ቃል ሲ አብዚ ያጥራ ያዘለ ሓንቲ ቃል ናይ ግሪክ አብዚ ያዘላ ታ ምስተውዓል ዚ ያጥራ ያብካል የላ አበይት ረኽብዋ ካል ተይልኩምኒ ብሉይ ኪዳን ናብ ግሪክ ክትርጎም ከሎ ሰብቲጀንት ተርጊሞም እንዲም ቶም ሰብዓ ሊቃውንቲ ሕጂ አብኡ ዛ ቃል እዚ እንረኽባይና በፍላይ ምሳሌ አምንታይ አይነት ቃላት ይተልኩምኒ ከምዝ በልኩም ወሰኽ ናይ ኢንፎርሜሽን ዳይኮነስ ናይ ኤክስፒሪየንስ ነገር ይዛረብ ስለዚህ ጳውሎስ አብዚ ቦታ እዚ ፍቅርኩም በፍልጠትን በመስተውዓልን ሲ እና አበየ እና በዘስ ዲፕ እተው አቡ ጥለቁ አቡ ይብዛሐልኩም አቡ ኢየሱስ ጎይታ ይብዛሐልና ዶ ፍቅርና በፍልጠት በመስተውዓል እና በዘህ ይኺድ ኢየሱስ ጎይታ ተኻለይት ጸሎቱ ድማ ቁጥር 10 ተዘላ በሐድሽ ትርጉም ከንብቦ ነቲ ዝበለጸ ተቀበልኩም ነታ ክርስቶስ ዝመጸላ ማአልቲ ንጹሃት እንታ ዘይብሎም ምእንቲ ክትኮኑ ነቲ ዝበለጸ ተቀበልኩም በናይ ቀደም ትርጉም ድማ ዘሐይሽ መታን ክትምርምሩ እንጂ ዘሐይሽ መታን እና መርመርኩም ክሳዕ ማአልቲ ጎይታ ክሳዕ ዝመጽሲ ነቀፋ ዘይብሎምን ንጹሃት ድማ ክትኮኑ ይዝብ ዘሐይሽ ምምርማር እዚ በጣም ብዙ ጸሎት ዘልዩ ኩላህና ኣብዚ ዘለና ሰባት ሓደ ዘሐይሽ ፈሊጥና ኢና ኦሬዲ ዘሐይሽ ፈሊጥና ኣብዚ መጽና ኣለና ናይ ጎይታ ዝኾንና ኣብዚ አውን ሎም ተረኺብና ዘለናኮ ዘሐይሽ ፈሊጥና ኢና ሉቃስ 14 ሲ ጎይታ ሓደ ምሳሌ ተዛሪቡ እቲ ናብ መንግስት አምላኽ ምምጻያታ ኤግዛምፕል ከይዱስ ንድራር አዲምዎ ምስ አደሞም ሲ እንታይ ኢሎም መስለኩም ሰለስተ ሰባት ምላሽ ክቡ ከለውስ ተሓደ መሬት አዲገለኹ ርኢ ከይደ ኢሉ ሓሙሽተ ጽማድ አብኡር ገዚ ኣለኹ ክፍትኖም ኢሉ ካብ ኤክስኪዩዝ ድማ ሳለሳይ ኳሓሽ ተመሪ ኣለኹሞ ሕጅስ ክመጻይ ክእልኒ ኢሉ ኩላቶም ሲ ዘሐይሽ አይመረጹ ጽምድ ብራይ ምርአይ ምንም እኮ ጸገም ይብሉን መሬት ምርአዩን ጸገም ይብሉን አብታ እዋነት ያግን ነታ ዘሐይሽ አይለለዩ ናብ ክርስትናውን ምስ መጻና ይሕዋተይ ዘሐይሽ ምምርማር ሓንቲ ኤግዛምፕል ክበኩ ማርያምን ማርታ ኢየሱስ ምስ መጻስ ማርታ ተገልግሎ ነይራ ምግልጋል እኮ ኃጢአት አይኮንም ዝገበረቶ እኮ ጌጋ ጉለት እኮ አይኮንም ግን በታ ጊዜ ተያሲ
زحيش مرميرا يفلطت بتا غزيتي مريم زوسدتو يتككل اب اغري يسوس مخانيا نيرا تدل كمز كاب حاتيات ناب صبوق قال اسو مفلاش صقم يبلون كن زحيش ان مرمرنا مخالسي ابت لايف ناس بطامي ويزدم زليه اذا صلوت زي باولوس زصلي اينت دليه كسا مالت غويتانا يسوس كريستوس هجي حانت غول الله يسوس مصلي ناي سانتيفيكيشن بروسسنا زودال كل سي كلها ناس فصومان نغونلو مالتي كسا تا مالتي اغن سئل كاي نبرني انتي غبرو يزبلنا زلو ان ابغو بمنتاي بنصحنا نقفا زي بلو كتكونو متا كاب غزا ارسوم زي مصدما كاب املاك كم زمص قطر شدشته تسناي غبري اسو سلاز جمرو نابو يزصل يلومون زلو يسوس غويتاي ناي موداتا نابزي امبار تمص ان فاكت نايزو كله زين تلواسي ذا سالسيتي بقوميا بتا حنت ستيب كنري ادلي ان اوتكم كويناون تمص نغريا انتايبل نغبر املاخن مسغانون اتبي يسوس كريستوس زركب فرص صدقي مليو تفرص صدقي بيسوس كريستوس يزركب بو مليهم بتام علت غويتا فرزلوم فرمليهم سي كتركبوا متان اذا دما نمسغانا ايو نغبر املاخيو بيسوس كريستوس زركب زمليهم سي اب قدم يخت قربو خلهم سي بزي فره كيتخونو متا فرزلكم سبات كتكونو فرمليهم كتركبوا متان سي فرغ ملعكم اجي فرمچم كبحال كلو بروسيسيو كزرأيو كخسكوسيو غلغله فرنا ترخب خيرسي س بروسيس ازي انا ملأت اباخاتكم كتمصسي يصلي لكم الله خوي زي اخبلكم مخود باولوس بزعبا زوم سف فيليبي ثلاثه نغرات كابت زرانا يندهر ريخومسي يمصو ويدما بزعباهم سي مجمريا ذكركم يبلو whenever you cross into my mind ابزا امروسي مص يبلو نقولهم قدوسانن يحواتن سي كهون زلوي نفس وكفناسي كمزي يغبرلا احواتناسي نذكرهم سبات اتا دفتوا اموي حتى يطرادي يكونس بغويتا زغونو يحواتي ونسي زذكرهم سب نذكرهم سبات قطر شو حتى كتريو خلقهم سي اب لبي سلازلهم وريدهم دم اب لبو دم الله كاب قطر شعتك 10 حدا دما اب قدمي صغا زوفانسي زقربهم زصليلو اب حساباتو اب لبو اب صلوتو دم الله ቅዱሳን አብ ሐሳባትና ቅዱሳን አብ ልባትና ቅዱሳን ደማ በጸሎትና ይብዙ ክብረና አምላክና ይሁን ጎይታ ኢየሱስ ይባርኩም ኩላትና ርዕስናርነን አብልና ጸሊና ወዲና Hallelujah. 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 كلاتنا خبزلنا ينتسمو እግዚአብሔር ይባረክ መስጊድና خنودينا ክብርና አምላክና ይሁን ሃሌሉያ سكيني تتحيزنا نصرابلنا نزن ጸሎታት ጸلينا خنودينا እግዚአብሔር ይመስገን ህብረትና نمسفح ወንጌል ጎይታ ይጠቀማል ህብረትና نمسفح ወንጌል نصلي ኩላትና እግዚአብሔር ይባረክ نمسفح ወንጌል
በኢየሱስ ክርስቶስ ስም ነዚህ ህብረት ክትቀመሉ ጎይታ ንጸልያለሁ በኢየሱስ ክርስቶስ ስም በኢየሱስ ክርስቶስ ስም ሃሌሉያ ፍቅርና በፍልጠት በመስተዋል በኢየሱስ ክርስቶስ ስም እናበዝህ ይኺድ በኢየሱስ ክርስቶስ ስም ጎይታ ንጸልያለና ማእኸልና ዘሎ ፍቅሪ እግዚአብሔር አቦይ በፍልጠት በመስተዋል እግዚአብሔር አቦይ ናአሞቀ እግዚአብሔር አቦይ እናበዝህ በኢየሱስ ክርስቶስ ስም እግዚአብሔር አቦይ ኸይድ ንጸልያለሁ ዝሐይሽ ክንፈልጥ እግዚአብሔር አቦይ بسم ኢየሱስ ክርስቶስ እግዚአብሔር አምላኸይ ማንቀፍ ዘይብልና ንጹሃት ኮይና እግዚአብሔር አቦይ በኢየሱስ ስም ከዛ ማአልቲ ጎይታና ኢየሱስ ክርስቶስ ከነብር መታን በኢየሱስ ክርስቶስ ስም ንጸልያለሁና ንግብር አምላኽን ምስጋናውን በኢየሱስ ክርስቶስ ዝርከብ ፍረ ጽድቂ በኢየሱስ ክርስቶስ ስም ይምላ አብ ሕይወትና በኢየሱስ ክርስቶስ ስም ፍረ ጽድቂ አብ ሕይወትና ይምላ ዘን ጸሎታት እዚአን ንየማንኩም ንዘሎ ሰባት እግዚአብሔር ይባረክ ጸልዩ ለሞሞ እግዚአብሔር ይባረክ ወዲና በስም ኢየሱስ ክርስቶስ ሃሌሉያ አብልብኹም በዘመጻገርኩም እግዚአብሔር ይባረክ ጎይታ ሃሌሉያ ተጠቀመሉ በልዋ አማ አኸልና በኢየሱስ ክርስቶስ ስም ሃሌሉያ ማራባዲና ማስ ዘሎ ህብረት ጎይታ ንጸልያለና ንመስፋህ ወንጌል ንስኻ ተጠቀመሉ ጎይታ ንጸልያለና በኢየሱስ ክርስቶስ ስም ናህዋትና ጎይታ ንጸልየሎም አለና በኢየሱስ ክርስቶስ ስም እግዚአብሔር አቦይ በፍልጠት በመስተዋል እግዚአብሔር አቦይ ፍቅርና እናበዝህ ይኺድ በኢየሱስ ክርስቶስ ስም ጎይታ ሃሌሉያ መንቀብ ዘይብሎም ንጹሃት እግዚአብሔር አቦይ ዝሐይሽ ዝመልጡ ዝምርምሩ እግዚአብሔር አቦይ በኢየሱስ ስም ከሆነ በክርስቶስ ኢየሱስ ዝርከብ ፍረ ጽድቂ በኢየሱስ ክርስቶስ ስም ንምላእ በኢየሱስ ክርስቶስ ስም ጎይታ ኦ ሃሌሉያ ንምስጋናኻ ንክብርኻ ኸውን መታን በኢየሱስ ክርስቶስ ሃሌሉያ
አምላኽናን አቦናን በጎይታ በክርስቶስ ኢየሱስ ስም ደግምና ነመስግነካለና ኩሉ ኽብሪ ኩሉ ምስጋና በስም ኢየሱስ ክርስቶስ ተጠቅሊሉና አኻ ይኹን ስለዚህ ረፍድ እዚ ተመስገን ኣብ ቅድሚኻ ክንቀርብ ክንምልኸካ ክነኽብረካ ጎይታ ቅዱስ ቃልካውን ክንሰምዕ ስለዚህ ደገፍካና ተመስገን ሕብረትና ንምስፋሕ ወንጌል ዝጠቅም ፍቅርና በፍልጠትን በመስተዋልን እናአበየ እናአዘዘ ዝኸይድ ጎይታ በኢየሱስ ክርስቶስም ክኸውን ንጸልያለና ጎይታ ክሳ መዓልቲ ጎይታ ብዘይ መንቅብ ብንጽሕና ትዝሓሸ እግዚአብሔር አቦይ ዝሓይሽና መርመርና እናፈለጥና ክንገብር መታን ክድግፈና በኢየሱስ ስም ንጸልያለና በክርስቶስ ኢየሱስ ዝርከብ ናይ ጽድቅ ፍረ መሊእና ናኻ ንኽብሪ ናኻ ንምስጋና ክንከውን በኢየሱስ ክርስቶስ ስም ልምነካለሁ ተአባና ሰናይ ግብሪ ክትገብር ዝጀመርካ ጎይታ ከሳ መፈጸምታ ከም ተብጽሐና ዝተረዲእና ክብሪ ንህበካለና ኩሉ ኽብሪ ኩሉ ምስጋና ናኻ ይኹን እግዚአብሔር አምላኽ ይባርኩም ጸጉ ይብዛሃልኩም ሰላሙ ይሃብኩም ገጹ ይብርሃልኩም አብ ተኸድዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ናትኩም ዝኾነ ዘበለ ሁሉ በአምላኽ ለተሐለወ ለተባረኸ ይኹን ለጌታ ጸላእትኩም ረሱ ብርሃንኩም መመሊሱ ይድመቅ ሰሙንኩም በኢየሱስ ስም ይባረኽ ጌታ ይባርኩም ሰላም